بسم الله الرحمن الرحيم. الحمد لله رب العالمين. الصلاة والسلام على نبينا محمد وعلى آله وصحبه أجمعين. اللهم لا علم لنا إلا ما علمتنا إنك أنت العليم الحكيم. اللهم علمنا ما ينفعنا وانفعنا بما علمتنا وزدنا علما. وأرنا الحق حقا وارزقنا اتباعه، وأرنا الباطل باطلا وارزقنا اجتنابه، واجعلنا ممن يستمعون القول فيتبعون أحسنه، وأدخلنا برحمتك في عبادك الصالحين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. تقبل الله منا ومنكم صالح الأعمال. كل عام وأنتم بخير. ኸይረኛ ረመዳን እንዳሕለፍኩም ክትኮኑ፣ ኩልኻትኩም ኣብ መላእ ዓለም ትርከቡ ብሰላምን ብቕሳነትን ብመሓባን ብኩሉ ጽቡቕ ደስ ዝብል ነገር ክትሕልፍዎ ይምነየልኩም፣ ንረብል ዓለሚን እውን ይልምኖ። እምበኣርከስ ሎማዓንቲ ኣብዚ መደብና፣ ከምቲ ጽሑፍ ዘንበብኩሞ ምናልባት ብዛዕባ ሲረት ረሱል ሰለላሁ ዐለይሂ ወሰለም፣ ብዛዕባ ነቢይና ሙሐመድ ሰለላሁ ዐለይሂ ወሰለም፣ እዚ ነቢ እዚ ኩላህና ንፈትዎን ኩላትና ካብ ነፍስና፣ ካብ ደቅና፣ ካብ ህይወትና፣ ካብ ገንዘብና፣ ካብ ኩሉ ንላዕሊ ጌርና ንፈትዎ ነቢ ሙሐመድ ሰለላሁ ዐለይሂ ወሰለም፣ ብዛዕባኡ ጀሚርና እውን ኔርና ኢና ቅድሚ ሕጂ። ጠብዓን ብዛዕባ ሲራ ኢልና እቲ ኩነታት ዝነበረ ከመይ ናይ፣ እንታይ ሽሙ እቲ ቁረይሽ ከባቢ እቲ ሕጃዝ ከመይ ከም ዝነበረ፣ እቲ ቦታ ናይ ረሱል ሰለላሁ ዐለይሂ ወሰለም ተወለደሉን ዝዓበየሉን ብዛዕባኡ ከመይ ከም ዝነበረ ታሪኽ ቁሩብ ትለይ ኣልዒልና ክንቅጽሎ ኢና። ቅድሚ ናብቲ መውዱዕ ምእታወይ ግን ብዛዕባ ረሱል ሰለላሁ ዐለይሂ ወሰለም ተወሰነ ነጥብታት ከልዕል እየ ንቐደም ማለት እዩ። ሱብሓነላህ፣ ኩሉ ግዜ ንሕና ጠብዓን ረሱል ሰለላሁ ዐለይሂ ወሰለም ብሕማቕ ክለዓል እንከሎ፣ ኩላትና ኢና ንሓዝን። ጠብዓን ደስ ኣይብለናን። ብዛዕባና ዝኾነ ነገር ተበለ ሰብ እኳ ብዙሕ ኣይንግደሰሉን። ግን ብዛዕባ ዲንና፣ ብዛዕባ ቁርኣንና፣ ብዛዕባ ነቢይና ሙሐመድ ሰለላሁ ዐለይሂ ወሰለም፣ ብዛዕባ ዝኾነ ነቢ እንኳን ዶ ረሱል ሰለላሁ ዐለይሂ ወሰለም ብጣዕሚ ዓቢ ክብረት ዘለዎ ኣብ ህይወትና፣ ኩሎም ኣንብያታት ሕማቕ ክዝከሩ፣ ሕማቕ ክለዓሉ ፍቓደኛታት ኣይኮናን፣ ደስ እውን ኣይብለናን። እዚ ግን ሱነተል ሓያ እዩ። ኣብዚ ኣዱንያ፣ ኣብዚ ዓለም ጠብዓን ኩሉ ተፈላለየ መንገዲ ስለ ዘለዎ፣ ናይ ግድን እዩ ሰብ ኣብቲ መንገዲ ዝራኸቦ። ንኣብነት ሕጂ ምሳሌ ኣብ ትራፊክ እኳ ንበል፣ ሕጂ መንገዲ ኩሉ ሰብ ዝጥቀመሉ ማለት እዩ። ኩሉ መኪና ይዝውር። ኩሉ መኪና ዝዝውር ግን መስተውዓላይ ኣይኮነን። ኩሉ መኪና ዝዝውር ኣይኮነን ሕጊ ኣኽቢሩ ዝኸይድ። ኩሉ መኪና ዝዝውር ኣይኮነን ንኻልእ ሰብ ዝሓሊ፣ ነብሰይ ነብሰይ ዝብል። ስለዚ ናይ ግድን ኣብ ትራፊክ እኳ ንባዕሉ ኣብ መንገዲ ማለት እዩ ሰብ ክዝውር እንከሎ ካብቲ ሕጊ እንድሕር ወፂኡ ምግጫው ይመፅእ፣ ሽግር ይመፅእ፣ ክንደይ ነገር ይርከብ ማለት እዩ። ስለዚስ ናይ ግድን ሓደ ፅርግያ ስለ ዝኾነ፣ ሓደ መንገዲ ስለ ዝኾነ፣ ኩልኻ ተኸባቢርካ እቲ ሕጊ ናይ ትራፊክ ኣኽቢርካ ተዘይኬድካ፣ ህይወትካ ጥራይ ዘይኮነ፣ ናይ ህይወት ካልእ ጥራይ ዘይኮነ፣ ንህይወትካ እውን ክተጥፍኦ ትኽእል ኢኻ። ኣብ ሓደጋ ክትወድቕ ትኽእል ኢኻ ማለት እዩ። ብዙሕ ነገር ክርከብ ይኽእል እዩ። ስለዚ እቲ ሕጊ ዝቐመጥዎ ናይ ትራፊክ ስቕ ኢሉ ኣይኮነን። ንየማን ክትከይድ ተኾንካ ምልክት ሃቦ ንየማን፣ ንጸጋም ክትከይድ ተኾንካ ንጸጋም ምልክት ሃቦ። ጸጋም ዝሓልፍ ብቕድሚት ዝመጽእ እንድሕር ኮይኑ፣ ብቕድሚትካ እንድሕር ኮይኑ፣ ንዑ ክትሕልፎ ኣለካ፣ ንስኻ ጸጋም ትጠወ ተኾንካ፣ መዓት ሕጊ እዩ ዘለዎ። እቲ ኩሉ ሕጊ ግን ኣዳቒቖም ተራቒቖም ዝሓሰብዎ እዮም። እቲ ሕጊ ናይ መኪና ልክዕ ካልእ ይትረፍ ኩዕሶ ጸወታ ከማን ሕጊ ኣለዎ። ካብ ሕጊ እንድሕር ወጺኻ ብዙሕ ነገር ሽግር ይርከብ ማለት እዩ። ስለዚ ደቂ ሰባት ከኣ ብዘይ ሕጊ ኣይንኸውንን ኢና ማለት እዩ። ሊዛሊክ፣ ኣብዚ ዓለምና ማለት እዩ ብተፈላለየ መንገዲ ስለ ንኸይድ ኣብዚ መንገዲ ክንራኸብ ከላ ክንጋጮ ንኽእል ኢና ማለት እዩ። ክንጋጮ ስለ ንኽእል፣ ግን ንሕና እቲ ዲንና መስመር ሂቡና ማለት እዩ። ስርዓት ከመይ ጌርና ክንከይድ ከም ዘለና ሂቡና ማለት እዩ። ወረሱል ሰለላሁ ዐለይሂ ወሰለም ኣብቲ ቁርኣን ኣላህ ስብሓነሁ ወተዓላ ብዛዕባኡ ክገልጸልና ከሎ ኣብ ቁርኣን ማለት እዩ። ቁርኣን ረብል ዓለሚን እንታይ ኢልዎ ንረሱል ሰለላሁ ዐለይሂ ወሰለም? ወኢነከ ለዓላ ኹሉቂን ዓዚም። ጠባይካሲ ብጣዕሚ ልዑል ዝኾነ ጠባይ እዩ ዘለካ ኢሉ መን መስኪሩሉ? ኣላህ ስብሓነሁ ወተዓላ መስኪሩሉ። ኣብቲ እዋን እሱ ኣብ ረሱል ሰለላሁ ዐለይሂ ወሰለም እቶም ሙናፊቂን ድዮም፣ እቶም ጸላእቲ እስልምና ድዮም፣ እቶም ሙሽሪኪን ድዮም ንረሱል ሰለላሁ ዐለይሂ ወሰለም ዝጸርፍዎ፣ ሕማቕ ብዛዕባኡ ዝዛረቡ ዝነበሩ፣ ዘይበልዎ ነገር የለን። ሓታ ኣብ ህይወቱ ፕራይቨት ላይፉ ናይ ባዕሉ ናይ ህይወቱ፣ ዓኢሻ ረዲየላሁ ዓንሃ ሓዲሰተል ኢፍክ ዝበሃል ብዛዕባኣ ከይተረፈ ሕማቕ ተዛሪቦም። ላኪን ቁርኣን ኣላህ ስብሓነሁ ወተዓላ ነጻ ኣውጺዋ ማለት እዩ። ስለዚ ዝገርም ኣይኮነን። ለኣኑ ቁርኣን ኩሉ ኣቐሚጥዎ እዩ፣ ረሱል ዐለይሂ ሰላም ኣቐሚጥዎ እዩ። በዚ መንገዲ እዚ ከምዚ ክንሰምዕ እንከለና ኣይሕድሸና ማለት እዩ። በትን በትን ንፋስ እንተመጸ፣ ምኽንያቱ መዳኸሚ ንምሕሳብ ማለት እዩ። ከምቲ ቅድሚ ሕጂ ዝበልናዮ፣ ኩሉ ግዜ እቲ ካፍር፣ ከምቲ ረብል ዓለሚን ዝበሎ፣ የወዱ ለዚነ ከፈሩ ለው የርዱኩም ባዕደ ኢማኒኩም፣ ናብቲ ኩፍሪ ክመልስኩም ምስ ኣመንኩም ሲ ክመልስኩም ንምንታይ እዮም? ሓሰደን ምን ዕንዲ ኣንፉሲሂም። እቲ ሓሰድ ስለ ዘሎ ኩሉ ግዜ እዚ ክንዝክር ኣለና ማለት እዩ። ስለዚ ረሱል ሰለላሁ ዐለይሂ ወሰለም ክመድሖ እንከሎ ኣብዚ እዋን እዚ፣ እቲ ናይ ረሱል ሰለላሁ ዐለይሂ ወሰለም ኣኽላቕ ከኣ፣ እቲ ጠባይ ከኣ ረቢ ሱቕ ኢሉ ኣይኮነን መዲሕዎ ንረሱል ሰለላሁ ዐለይሂ ወሰለም። ፍልይ ዝበለ ጠባይ ነይርዎ፣ ክእለት ነይርዎ፣ ሕጉስ ገጽ የርኢ፣ ንዝተሸገረ ይሕግዝ፣ ኩሉ ጽቡቕ ዝበሃል ኣብ ዓለም ዘሎ ረሱል ሰለላሁ ዐለይሂ ወሰለም ይገብሮ ነይሩ ማለት እዩ። ኣብቲ ጠንካራ ምዃን ዘድሊ ከኣ ንኢ፣ ኣብቲ ጦርነት ድዩ፣ ኣብቲ ምስ ጸላእቱ ድዩ ከኣ ንኢ፣ ከምኡ ጠንካራ ሰብ ኣይነበረን ማለት እዩ። ጅግና ነይሩ። ንቕድሚት ካብ ኩሉ ርኢኹሞ ኣብ ቀዝወት ኡሑድ፣ እዚ ኩሉ፣ ኣብዚ እዋን እዚ ካልኦት ጦርነት ክወጹ ከሎ ከማን ንወታደራት ንኻልኦት እዮም ዘውጽኡ። ረሱል ሰለላሁ ዐለይሂ ወሰለም ቅድሚ ኩሉ ነይሩ፣ ቀዳማይ እዩ ዝወጽእ ነይሩ። ንህይወቱ ፈሪሑ ኣይኮነን ንኻልኦት፣ ህይወት ናይ ካልኦት ክሓልፍ ኣይኮነን። ግን እቶም ሰሓባ ኣብ ኩሉ ቀዝዋ ማለት እዮም፣ ኩላቶም ንዕኡ ንረሱል ሰለላሁ ዐለይሂ ወሰለም ንኸይእዘ፣ ሕማቕ ነገር ከይበጽሖ ወይ ከይቅተል ብኣካሎም ገይሮም እዮም ዝሕልውዎ ነይሮም። ያዕኒ ኣብ ቀዝወት ኡሑድ፣ እሙ ዑማራ ከመይ ገይራ እያ ንረሱል ሰለላሁ ዐለይሂ ወሰለም ስጋብ ኢዳ ትቑረጽ እያ ተኸላኺላትሉ? ሰበይቲ፣ ጅግና ሰበይቲ። ንሕና ሙስሊሚን ስለ ዘይንፈልጥ ታሪኽና፣ ታሪኽ ሙስሊማት፣ ታሪኽ ሙስሊሚን እምበር፣ ክንደይ ጀጋኑ ኣንስቲ ነይሮም መስለኩም? ክንደይ መማህራን፣ ክንደይ ዓሊማት፣ ክንደይ ሓሊፈን እየን። ግን ዝፈልጠን ሰብ የለን፣ ዘልዕለን ሰብ የለን። ስለዚ ረሱል ሰለላሁ ዐለይሂ ወሰለም ምስ ኩሉ ብፈገግታ ሰብ ይቕበሎ፣ ዐለይሂ ሰላቱ ወሰላም። ንክሕገዝ ዘድሊ ይሕግዝ፣ ለጋስ ነይሩ፣ ሰብረኛ ነይሩ፣ ሓቀኛ ነይሩ፣ ፍርደኛ፣ እቲ ፍርዱ ከኣ ሓቂ ፍርዲ ነይርዎ ማለት እዩ። ራሕማ ነይርዎ፣ ከሪም ነይሩ፣ ኩሉ እዚታት ነይርዎ ማለት እዩ። ስለዚ ረሱል ሰለላሁ ዐለይሂ ወሰለም ንዓና ዓቢ እንታይ ሽሙና እዩ፣ በቃ ኣርኣያና እዩ። ንዑ ኢና ንሕና ኣብ ዝኾነ ነገር ተኸቲልና ክንከዶ ዝግብኣና ማለት እዩ። መጠረሽታ ግዜ ተዛሪብናሉ ዝነበርና እንታይ ይመስለኩም? ኣብ ቁረሽ ወይ ድማ ኣብቲ ረሱል ሰለላሁ ዐለይሂ ወሰለም ዝነብሮ ዝነበረ ኣብቲ ህዝቡ ማለት እዩ፣ ሕማቕ ባህልታት ነይሩ፣ ተዛሪብናሉ ማለት እዩ። ብዛዕባ እዚ ባህልታት እዚ ንኣብነት ከም ንምዝኽኻር ተመሊስና ማለት እዩ እምበር ኣብቲ ናይ ዝሓለፈ ናይ ሲራ ቁጽሪ ክንደይ እኳ ኣይጸሓፍክዎን ሕጂ፣ ምኽንያቱ እቲ ናይ መጀመርታ ቁጽሪ ክንደይ ከም ዝበጻሕና ኣይረኣኽዎን። ዓሰብያ ቀበልያ ነይርዎ ማለት፣ ከምዚ ሕጂ ንሕና ተመሊስናዮ ዘለና ናብቲ ናይ ጃሂልያ ጠባይ ወይ ድማ ናብቲ ሕማቕ ጠባይ ተመሊስናዮ ዘለና፣ ንሕና ሓንቲ ላኢላሃ ኢለላህ ሙሓመድ ረሱሉላህ ትእክበና ንኹላትና ማለት እዩ። ንኩላህና እስላም ዓለም ብዘይግድስ ወዲ ምንታይ ዓዲ እዩ። ላኢላሃ ኢለላህ ሙሓመድ ረሱሉላህ ዝብል እዩ ቀንዲ ሓውና ንዓና ማለት እዩ። ብዘይግድስ ካብ ምንታይ ዓዲ መጺኡ። ንሕና ግን ብባህልን ብልምድን ብተፈላለየ ነገር ኣተሓሳስባናን ኣነባብራናን፣ እንታይ ኢና እሞ ክንብሎ፣ ተበላሽዩ እኳ፣ ምናልባት ከቢድ እንታይ ሽሙ ክኸውን ይኽእል እዩ። ትኽክል የለን፣ በቃ ትኽክል የለን። ንሕና ከም ኣስላም መጠን ኣተሓሳስባና ኣብ ትኽክል ኣይኮና ንርከብ ዘለና። ምኽንያቱ ኣብቲ ዓዘቕቲ ናይ ሸይጣን ዝደልዮ ነገራት ኣብኡ ኢና ኣቲና ዘለና። ብቀቢላ፣ ብዓሰብያ፣ ብጃሂልያ፣ በቲ ናይ ቀደም ጠባይ ዝነበረ፣ እንሱር ኣኻካ፣ ያዕኒ ዛሊመን ኣው መዝሉመን ከምቲ ሱና ዝብሎ ዘይኮነ፣ ኖ፣ እንሱር ኣኻክ፣ ወዲ ዓድኻ ዝኾነ ጥራይ ሓግዞ፣ ወዲ ቀቢላኻ ዝኾነ፣ ወዲ ዘርእኻ ዝኾነ፣ ወዲ ገለ ዝኾነ፣ ከምኡ ኢና ዘለና ሕጂ። እስልምና ግን እዚታት ኩሉ እዚ ዓሰብያ እዚ ናይ ጃሂልያ ኢልዎ። ረሱል ሰለላሁ ዐለይሂ ወሰለም ርኢኹም ኢኹም፣ ቢላል እብን ረባሕ ኣብ ቁረይሽ ካብቶም ባራዩ ዝነበሩ ባርያ እዩ ነይሩ። ቢላል እብን ረባሕ ረዲየላሁ ዓንሁ ካብቶም ዓበይቲ ሰሓባ ኮይኑ፣ ሙኣዚን ረሱል ሰለላሁ ዐለይሂ ወሰለም ዘለኣለም ዝዝከር ማለት እዩ። ኩሉ ሙኣዚን ብዝተለዓለ ቢላል እብን ረባሕ ይለዓል። ረሱል ሰለላሁ ዐለይሂ ወሰለም ኢልዎ፣ ያ ቢላል፣ ኣብ ጀና ኣቲኻሲ ናሃትካ እግሪ እቲ ስታምፓ ትኸዶ ቀርዒ ኒዓሊክ ሰሚዐ እንታይ ኢኻ ትገብር ኢልዎ። ናትካሲ እግሪ ክትኸደሉሲ ቃዕ ቃዕ እንዳበልካ ኢኻ ምሽ ትኸይድ፣ ክኸይድ ከሎ ሓደ ሰብ ናቲ ቀርዒ ኒዓሊክ ሰሚዐ እንታይ ትገብር ኢልዎ። ኢልዎ ኣነ ንኹሉ ውዱእ ኣብዚ ውዱእ ኣብ ዝገበርክዎ ክልተ ረክዓተይን ይሰግድ ኢልዎ። ሹፍ፣ ካብ ብርነት ወፂኻ ምስ መን ኢኻ፣ ምስ መን ይኸውን፣ ቢላል እብን ረባሕ? ምስ ረሱል ሰለላሁ ዐለይሂ ወሰለም፣ ኣብ ጎኒ ረሱል ሰለላሁ ዐለይሂ ወሰለም፣ ኣብ ጎኒ በዓል ኣቡበከር ስዲቅ፣ ኣብ ጎኒ በዓል ዑመር ብን ልኸጣብ፣ እዚኣቶም ኣብ ጀና ኣስዲቂን ወሹሃዳ መዓል ኣንብያ እዚኣቶም ክኾኑ ከለዉ፣ ሕሰብዎ፣ ጸሊም ብጽልሙ ዝጸርፍዎ ዝነበሩ፣ ዘናዕቀዎ ዝነበሩ፣ ከምዚ ሕጂ ንሕና ኣፍሪቃውያን ጸለምቲ ኩሉ ግዜ ኣብ ዝኸድናዮ ኩሉ ግዜ ሰብ ምስ ነዓቐና፣ ጸለምቲ ጥራይ ስለ ዝኾንና፣ ከምኡ እዩ ነይሩ። እስልምና መጺኡ ግን ኣበይ ዓቢ ደረጃ ኣብጺሕዎ። ያዕኒ በዚ ዲን እዚ ሰብ ወይ ላዕሊ ደረጃ ይበጽሕ ወይ ድማ እስልምና ጸላኢ፣ ቁርኣን ጸላኢ ተኾይኑ ከዓ ኣስፈለ ሳፊሊን ረብል ዓለሚን ይገብሮ፣ ትሕቲ ኩሉ ከዓ ይገብሮ ማለት እዩ። ፈንሕና እስልምና ነዚ ከጥፍእ እዩ መጺኡ፣ ነዚ ዑንስርያ እዚ ከጥፍእ እዩ መጺኡ፣ ነዚ ናይ ዘርኢ ኣተሓሳስባ፣ ያዕኒ ረሱል ሰለላሁ ዐለይሂ ወሰለም፣ ያዕኒ እትርኩሃ ፈኢናሃ ሙንቲና ኢሉ። እዚ ናይ ዓሰብያ ቀበልያ ብናይ ቀበልን ብናይ ዓልየትን ብናይ ዓድን እንታይ ሽሙ ምዃን ረሱል ሰለላሁ ዐለይሂ ወሰለም ግደፍዎ። እዚ ከምዚ ጨናዊ ነገር ኢሉ ረሱል ሰለላሁ ዐለይሂ ወሰለም። ኣብ ባሕሪ ተዝኣቱ ነይሩ ነቲ ባሕሪ ከማን መጭነዎ፣ መባላሸዎ። ስለዚ ንሕና ከም ሙእሚኒን ኢና ክንፋተዎ ዘለና። ኢነመ ልሙእሚኑና ኢኽዋ ኢሉና ረብል ዓለሚን። ኢነመ ልሙእሚኑና ኢኽዋ። ስለዚ ሙእሚኒን እንድሕር ኮይና ብዘይግድስ ዓልየትና፣ ዘርእና፣ ዓድና፣ ኩሉ ነገር ንሕና ከም ሙእሚኒን ኢና ክንፋቶ ዘለና። ስለዚ ካብዚ እዚ ቀበልያ እዚ፣ እዚ ዓሰብያ እዚ ናይ ጃሂልያ እዩ ነይሩ። ናይ ቀደም ቅድሚ እስልምና ምምፅኡ ከምኡ እዮም ነይሮም ማለት እዮም። ንወዲ ዓዶም ዝኾነ ንወዲ ቀቢልኦም ዝኾነ ይሕግዝዎ፣ ወላ ጌገኛ እንዳሃለወ። ሕጂ እቲ ፍልልይ እንታይ እዩ? ሕጂ ወላ ጌገኛ እንዳሃለወ እዮም ዝድግፍዎ። እዚ ሓደ ካብቲ ዝነበረ ማለት እዩ፣ العصبية القبلية، وهي مبدأ انصر أخاك ظالما أو مظلوما، فجاء الإسلام فأمر بنصر الأخ المسلم قريبا كان أو بعيدا، إذ الأخوة المعتبرة هنا هي أخوة الإسلام ونصرته إن كان مظلوما يدفع الظلم عنه، ونصرته إذا كان ظالما يمنعه من الظلم وحجزه عنه. قال رسول الله صلى الله عليه وسلم في رواية أو في رواية البخاري: انصر أخاك ظالما أو مظلوما. فقيل: يا رسول الله، أنصره إذا كان مظلوما، فكيف أنصره إذا كان ظالما؟ قال: تحجزه عن الظلم. ስለዚ ብኸምዚ መልክዕ እዩ እስልምና ኣቐሚጥዎ ማለት እዩ። እዚ ብዘርእን ብገለን ክተርፍ ከም ዘለዎ። ደሓር እዚ ክብርያ ዝነበሮም፣ ቁማር ይፃወቱ ነይሮም፣ መስተ ይሰትዩ ነይሮም፣ እዚ ኩሉታት ነይሩ ማለት እዩ። ኣልዒልናዮ ነርና ኢና። ሕጂ ከዓ እንታይ ኢና ክንኣቱ? ሕጂ ሓደ ሕብረተሰብ ኩሉ ግዜ ሕማቕን ፅቡቕን ኣለዎ። ሕማቕን ፅቡቕን ኣለዎ። ብምሉኡ ሕማቕ ነገር ኣይኮነን፣ ብምሉኡ ፅቡቕ ኣይኮነን ማለት እዩ። ላኪን እስልምና ረሱል ሰለላሁ ዐለይሂ ወሰለም እንታይ ኢሉ? إنما بعثت لأتمم مكارم الأخلاق። እቲ ዝበለፀ ጠባይ ኣሎ ዝበሃል ንዕኡ ክድምድሞ፣ ንዕኡ ከፀብቆ፣ ብኡ ንክኽተል ወዲ ሰብ ክኸይድ ማለት እዩ። ንዕኡ እዩ ኣላህ ስብሓን ወተዓላ ልኢኹኒ ኢሉ። ረሱል ሰለላሁ ዐለይሂ ወሰለም እንታይ ኢሉ? ኣነን እቶም ኣንብያታትን ማለት እዮም፣ ካልኦት ኩሎም ኣንብያታት ዝመፁ ናህና ኣንብያታት፣ ኣነን ንሳቶምን ኢሉ ረሱል ሰለላሁ ዐለይሂ ወሰለም፣ ከምዚ ሓደ ገዛ፣ ፅቡቕ ገዛ ተሰሪሑ ተወዲኡ እሞ ንኢ ሕጂ ኣብታ ሓንቲ ቦታ ንእሽተይ ዝጎደለታ ኣላታ። ሕጂ ሓንቲ ፅቡቕ ገዛ ተሰሪሓሲ ገለ ነገር ጉድለት ትርኢ ኣላ። ሕጂ ስክላ ብጣዕሚ ፅብቕቲ ነይራ እዛ ገዛ እዚኣ፣ ላኪን ኣብዚኣ ቦታ እዚኣስ ገለ ጎዲእ፣ ከምዚ ተዝገብርዋ ፅቡቕ ነይሮም፣ መሰለን ትብል ማለት እዩ። ረሱል ሰለላሁ ዐለይሂ ወሰለም ከምኡ እየ ኣነ ኢሉ። ናተይ ምምጻእ ናይቶም ኩሎም ኣንብያታት ዘምጽእዎን እቲ ሒዞሞ ዝመጹ መልእኽቲ ተወዲኡ እንድዩ፣ ግን ንእሽተይ ቦታ ንዓኣ መመልኢት ረሱል ሰለላሁ ዐለይሂ ወሰለም ደምዳሚ መጺኡ ማለት እዩ። ሰለላሁ ዐለይሂ ወሰለም። ኩላትና ሰለላሁ ዐለይሂ ወሰለም ንበል። ስለዚ ኣብዚ ሕብረተሰብ ናሃቱ እንታይ ነይሩ ማለት እዩ? ሓደ ዘፍትዎም ከዓኒ፣ ፍሉጣት ዝነበሩ ብኡ ኣስድቅ፣ ሓቀኛታት ነይሮም ማለት እዩ። الصدق والمراد صدق الحديث، وهو خلق كريم عرف به العرب في الجاهلية قبل الإسلام، فزاده الإسلام تقريرا وتمكينا ወይ ድማ ወይ ተምቲነን። ያኒ ማለት እንታይ ማለት እዩ? እቲ ጽቡቕ ጠባይ ዝነበሮም ኣብ ቁረይሽ ማለት እዩ፣ ቅድሚ እስልምና ሓቂ ይዛረቡ ነይሮም። ደፋራት እዮም ነይሮም። ሓቂ ዝዛረብ ዑመር እብን ኸጣብ ንኣብነት ሕጂ ኣልፋሩቅ ይበሃል። ኣልፋሩቅ ዘብሎ ንምንታይ እዩ ኢሎም? كان يفرق بين الحق والباطل፣ ሓቅን ዘይሓቅንሲ ዓላጡል እዩ ዝፈላልዮ ነይሩ። ዘፍርሖ ምኽንያት ሓንቲ የብሉ ንሓቂ ንምዝራብ ማለት እዩ። ንሕና ሓደ ሓውና ይብለኒ፣ ንሕና ሲ ኣተዓባብያና ሲ ብጣዕሚ ሕማቕ ኢና ዓቢና። ምኽንያቱ እቲ ከባቢና፣ እቲ ሕብረተሰባትና ዝነበረ፣ እቲ ሙስሊም ሕብረተሰብ ዝነበረ ማለት እዩ፣ ኣብ ሓበሻ ዕሙመን ኣብ ምድሪ ሓበሻ ኩሉ ግዜ ኣብ ጸቕጢ ስለ ዝነበረ፣ ከምዚ በዓል ቢላል እብን ረባሕ ጸቕጢ ዝነበሮም ማለት እዮም። ኩሉ ግዜ ጸቕጢ ስለ ዝነበሮ ኣብ ፍርሒ ዓብዩ ማለት እዩ። ፍርሒ ሒዙ ዓብዩ ኣስላማይ፣ ፍርሒ ኩሉ ግዜ። ሕጂ ካብቲ ፍርሒ ተበገሰ ከዓኒ ወላ ወፂኡ ሓቂ ንክዛረብ ብናሃቱ መንነት ድዩ ብሃይማኖት ድዩ፣ ኩሉ ግዜ ደፊሩ ኣይዛረብን። ንምንታይ? ብዙሕ ኣታክ ክመጾ ይኽእል፣ ብዙሕ ጸገም ክመጾ ስለ ዝኽእል ማለት እዩ። ወሊዛሊክ፣ ቁረይሽ ካብ መጀመርትኦም ደፊሮም ሓቂ ምዝራብ ይፈትዉ ነይሮም። ረብል ዓለሚን ከኣ ነቲ ናሃቱ ሓቅነት ኣስድቅ ዝበሃል ሓቂ ዘረባ ምዝራብ ማለት እዩ። ሓሳዊ ብጣዕሚ ጽሉእ ነይሩ ማለት እዩ። በዚ ዓይነት እዚ ወላ ኣብቲ ቅድሚ ጃሂልያ፣ ቅድሚ እስልምና ምምጽኡ ሓሳዊ ሰብ ኣይፍተውን። ዘለኣለም ሓሳዊ ሰብ ኣይፍተውን፣ ወይ ድማ ክልተ ገጽ ዘለዎ ሙናፊቅ ኣይፍተውን እዩ ማለት እዩ። ፈእስልምና ነዚ ናቶም ጠባይ ዝነበረ፣ ካብቲ ዝነበረ ኣጸቢቑ ኣቐሚጥዎ ማለት እዩ። ማለት እንታይ ገይርዎ ማለት እዩ? እንደገና ምስቲ ቁርኣን ከም ዝቕጽል ገይርዎ ማለት እዩ። እቲ ሕማቕ ጠባያት ዝነበረ፣ ንኣብነት ከም ዝዘከርናዮ ቆልዓ ጓል ተወሊዳ ኢሎም ኣይሕጎሱን ነይሮም። ብህይወታ ይቐብርዋ፣ እዚ ወጊድዎ ቁርኣን ማለት እዩ። وإذا الموءودة سئلت بأي ذنب قتلت። ጓል ኣንስተይቲ ኢልካ ምንዓቕ ወይ ጓል ተወሊዳ ኢልካ ምንዓቕ እስልምና ብጣዕሚ ዝጸልኦ እዩ። እዞም ኣንስቲ ዋጋ የብለንን፣ ኣጓላት ዋጋ የብለንን ዝብሉ፣ ብዘይ ኣንስቲ፣ ብዘይ ኣጓላት ኣዱንያ ዋጋ የብላን። ስለዚ እስልምና ኣኽቢርዋ፣ ዋጋኣ ሂብዋ፣ ኩሉ ነናቱ ሓላፍነት ሂብዎ። ህይወት ጓል ስለ ዝኾነት ብህይወታ ክደፍንዋ እንከለዉ፣ ረብል ዓለሚን ሕማቕ ስራሕ ከም ዝኾነ ኣቐሚጥዎ ካብ ቁርኣን ማለት እዩ። ላ ብህይወታ ክትቀብራ የብልካን፣ ወላ ብመንነታ ብሞራል ምውዳቕ። ንኣብነት ሕጂ፣ ኣብቲ ተለመደ ሕብረተሰባትና ማለት እዩ፣ ጓል ኣንስተይቲ ኩሉ ግዜ ምንም ከም ዘይትረብሕ ኣብቲ ባህሊ ማለት እዩ። ኣብ ኩሉ ዓለም እዩ፣ ጥራይ ኣብ ናህና ኣይኮነን። ግን እቲ ዲንና ኣኽቢርዋ ጓል ኣንስተይቲ እንዳሃለወ፣ እቲ ኣስላማይ ግን እንድሕር ዘይገብሮ ኣብ ተግባር ዘየውዕሎ ኮይኑ፣ እዚ ሓደ እቲ ናይ ዲንካ ዘይምፍላጥ፣ በቦታትና ዝነበረ፣ ብባህልናን ዝነበረ እንዳበልካ፣ ከምቶም ቀደም ኣንብያታት ክመጹ ከለዉ፣ እንታይ ኢኹም ትብሉና ዘለኹም፣ ሓድሽ ነገር ኣምጺኹምልና ዝበሃል ከምኡ ስለ ዝቕጽል። ስለዚ ንሕና ኩሉ ግዜ ተቐቢልና ካብቲ ናትና ዝወረስናዮ ተቐቢልና ክንመሚ ክንክእል ኣለና። ዘድልየና ምስቲ ዲንና ዝኸይድ ንቕበሎ፣ ምስቲ ዲንና ዘይንኸይድ ከኣ ማዕለሽ ነትርፎ ማለት እዩ፣ ነጸግዖ። ካብ ካልእ ባህሊ ምስቲ ዲንና ዝኸይድ እንተኾይኑ ንወስዶ። ወላ ሓንቲ ኣይብለን። ለኣኑ ኣላህ ስብሓነ ወተዓላ እንታይ ኢሉ? "وجعلناكم شعوبا وقبائل لتعارفوا إن أكرمكم عند الله أتقاكم." እዚ ኩሉ ህዝቢ ረብል ዓለሚን ኸሊቕዎ፣ ሽዑብ፣ ሕብረተሰባት፣ ሃገራት፣ ቀቢላታት ገይሩ ረቢ ዝኸለቆ ንምንታይ እዩ? ክንፋለጥ፣ لتعارفوا፣ ምፍላጥ ክርከብ ማለት እዩ። "إن أكرمكم عند الله أتقاكم." እቲ ረቢ ዝፈርሕ ሰብ ከኣ እሱ እዩ እቲ ቦታ፣ ጽቡቕ ቦታ ዘለዎ፣ ኣብ ኢድ ረቢ ወይ ኣብ ዓይኒ ረቢ ዝረኣይ ማለት እዩ። እቲ ዝኽበር፣ እቲ ክብርያእ ዘለዎ፣ ንሕና፣ ኣነ፣ ንሕና ደቂ እከለ፣ ንሕና ደቂ እዚ ቦታ እዚ፣ ንሕና መን ከማና፣ መን እዩ ንሕና መን ከማና ዝብል? ኩሉ ሰብ ደቂ 9 ወርሒ። ካብ ወላ ሓደ ዝበልጽ የለን፣ ፍጹም። ማንም ካብ ማንም ኣይበልጽን እዩ። ብምንታይ እዩ ዝበልጽ እሞኒ? ብምንታይ እዩ ዝበልጽ? ሰብ ወዲ ሰብ ከማኻ እዩ። ትስኻ ትገብሮ እሱ ይገብሮ እዩ። እንታይ እዩ ሃገሩ ድኻ ኮይኑ እሱ ድኻ ኮይኑ እዚ ዘፍርድ ኣይኮነን። ሰብ ከምዚ ኣብ ፅቡቕ ደረጃ ዝበፅሕ ሰብ ኣይኮርዕን እዩ። ንሕና እኮ ትሑታት ስለ ዝኾንና በተሓሳስባና ኢና እዚ ክብርያ ንጥቀም። ምክንያቱ ክብርያ ናይ ሸይጣን እዩ። ኣነ ኣነ ማለት ኣዑዙ ቢላህ ሚን ከሊመት ኣና ይበሃል። ኣነ ኣንነት ማለት ኩሉ ግዜ ብዘይ ሓቂ ኣነ ማለት ኣብ ቦትኡ ክኸውን ከሎ ኣነ ማለት እዩ እምበሪ ኣብ ዘይከውን ክኸውን ከሎ ናይ ሸይጣን እዩ። ለኣኑ ኣይትፈልጥን ኢኻ ኣብቲ እቲ ካልእ ሰብ ረብል ዓለሚን እንታይ የቐሚጡሉ ኣሎ፣ እንታይ ክኸውን እዩ፣ መጨረሽኡ እንታይ እዩ ንፈልጦ የብልናን ማለት እዩ። ስለዚ ንሕና ከምዚ ደቂ ገለ ዓዲ፣ ንሕና ከምዚ ኢና፣ ንሕና ከምዚ ኢና፣ ትርጉም የብሉን። ኩላ ህዝበይ ናብኣ እያ፣ ናብታ ቀብሪ እያ። ኣልሓምዱሊላህ ረብል ዓለሚን ኩሉ ሓደ ገይርዎ። ስለዚስ ክትከባበርን ክትፋተውን ሰላም ክትሕልፎን ከለኻ እዩ እቲ ዝበለፀ። ኢነ ኣክረመኩም ዒንደላሂ ኣትቃኩም። እቲ ረቢ ዝፈርሕን ንሰብ ዘርብሕን ንሰብ ዘኽብርን ክቡር እዩ፣ ነብ ሰብ ዘኽብር። ንዑቕ ከዓ ንባዕሉ ይነዓቕ። ብምንም ተኣምር ዝንዕቕ ሰብ እንድሕር ኮይኑ። ስለዚ እዚኦም ቁረይሽ ኦኬ፣ ከም ዝብለኩም መቸም እቲ ኮሜንት ምርኣይ ፅቡቕ ኣይኮነን። ኣነ ኣይርእዮን እየ መብዛሕትኡ ግዜ፣ ጥራይ ድሓር ምስ ወዳእኹ እየ። ግን ሓደ ሓደ ግዜ ከም ዘለኹም ክፈልጥ ይሪኦ እሞኒ፣ ኩሉ ግዜ ክወድቕ ከሎ እቲ ዓይነይ ከዓ ናብቲ ዘየድሊ ኮሜንት ይበፅሕ ማለት እዩ። ስብሓንላህ። ኦኬ፣ ኣብሽሩ ኩልኻትኩም ተኸታተልቲ ሰማዕቲ። ኣነ ሰራሓተን ኣስላም ወላ ዘየስላም ኣብዚ ኣቲኹም ክትከታተሉ ብኽብሪ እየ ዝዕድመኩም። ብጣዕሚ ደስ እንዳበለኒ ኣቲኹም ሰሚዕኹም ደስ ተይልኩም ፅቡቕ፣ ደስ ተዘይልኩም ከዓኒ ናይ ግድን ኣይኮነን ኩሉ ነገር ንሰምዖ ክንቅበሎ ካብ ማንም ሰብ ማለት እዩ። ግን ኩሉ ግዜ ናተይ ጋሻ ክትኮኑ ኣብቲ መደብ ናሃተይ ብጣዕሚ ደስ እዩ ዝብለኒ። ማንም ብዝሓለፈ እንታይ ሽሙ ዝነበረ ተዛረብክዎ ማለት እዩ። ኣብ ናይ ምንታይ ኢና ብዛዕባ እቲ ደዊሉለይ ዝመለሰ ዝነበርኩም ኩልኹም ኣሕዋት ኣብኡ ተኻፈልኩም፣ ሙስሊሚን ወገይር ሙስሊሚን፣ ኣስላም ዝኾንኩም ወላ ክርስትያን ብዙሕ ኮመንት ዝገበርኩም ብጣዕሚ እየ ዘመስግነኩም። ምክንያቱ ሪኦዮ እቲ ዝፀሓፍኩሞ ዳሕራይ ማለት እዩ፣ ከይመስግንኩኹም ክሓልፍ ኣይደልን እየ። ስለዚ ንሕና ኢልና ኢልና ደቂ ሰባት ኢና፣ ሓደ እዩ ኣቦና ኣዳም፣ ኣደም ኣቦና፣ ኣዴና ከዓ ሂዋን። መን ኣለና? በቲ ሓሰብኩሞ ሲ ካብ ሓደ ዘርኢ ኢና ኩላትና። ወላ ሃይማኖት ዳ ይፈላልየና፣ ዓሌት ዳ ይፈላልየና፣ መልክዕና ዳ ይፈላልየና እምበር መጠረሽቱ ኢልና ኢልና ሓደ ኢና። ሓደ ሰብ ኩሉ ሰብ ስግኡ ክኸፈት እንከሎ ኩሉ ደምን ዓፅምን እዩ ዝርከብ፣ ካልእ ነገር ኣይርከብን። ኣብቲ ውሽጢ ቀይሕ ኣይረኣይ ወላ ፃዕዳ ኣይረኣይ ወላ ፀሊም ኣይረኣይ፣ ኩሉ ሓደ እዩ። ስለዚ ካብ ወዲ ሰብ ከዓ ብዙሕ ነገር ኢኻ ትመሃር፣ ካብ ኩሉ ሰብ ሓቂቀተን። እና ሸር በልዎ ኣሕዋት፣ ሸር ማለት ኣይትስነፉ። ከም ዝብልዎ ከዓ ላይክን ኮሜንት ኩሉ ቀፅሉሉ ኢኹም። ስለዚ ሓደ ካብቲ ዝነበረ ንሕና እውን ሓቀኛታት ክንከውን ኣለና። ንሕና ክንመሃር ዘለና ኣብ እስልምና ብጣዕሚ ሓቂ ዘረባ እዩ ዝፈቱ። ሓቂ ድማ እንታይ ይብሉ ነይሮም ሰሓባ መስለኩም እቶም ሳልሒን? ንሕና ኢሎም ምስቲ ሓቂ ኣብ ዝተጠወየ ኢና ንጠወ ኢሎም። ናሕኑ መዓል ሓቅ ነዱሩ ሓይቱ ዳር። እንታይ ማለት እዩ? ሓቂ እንድሕር ኣሎ ምስ ማንም ሰብ ይኹን፣ ኣስላማይ ድዩ ክርስትያን ድዩ ካልእ ድዩ ዝኾነ ሰብ ይዛረቦ፣ ምስኡ ኢና ክንከውን ዝግባኣና፣ ምስቲ ሓቂ ዝዛረብ። ሓቂ እንድሕር ኮይኑ እኮ ኩሉ ሰብ እዩ ዝፈትዎ ሰራሓተን። ሓቂ ብርግፅ ንዓይ ሓቂ ዝኾነ ንዓኻ ሓቂ ዘይኮነ ክኸውን ይኽእል እዩ። ኣሎ እዩ ዘፈላለየካ ነገር ኣሎ እዩ። እዚ ኣይንስሕቶን ኢና ኩላትና። ግን ኣሎ ድማ ሓቂ ዝዛረብ ሰብ ከዓ ኩላትና ንፈትዎ ንድግፎን ማለት እዩ። ስለዚ እሳቶም ኣብዚ ጉዳይ እዚ ብጣዕሚ ንፉዓት ነይሮም ማለት እዩ። ስለዚ ንሕና ከዓ በዚ ጠባይ እዚ ምስ ዝኾነ ሰብ ተዓሙልና ኣሰራርሓና ኣነ ዝፈቱ እንታይ ይመስለኩም? ምሳሌ ክነግረኩም። ቀደም ሓደሽቲ ከለና ኣብዛ ዓዲ ማለት እዩ፣ ፅቡቅ እዩ ሓደ ሓደ ግዜ ናይ ፐርሰናሊቲ ታሪክ ምዝራብ ማለት ኖርማል ዝኾነ ማለት እዩ። መስጊድ ክንከይድ ከለና፣ ጠብዓን ኣነ ብዛ ዓዲ ብንእሽተይ ስለ ደኣተኹ፣ ኣብቲ ሕብረተሰብ ኣትየ እውን ብዙሕ ነገር ስለ ተምሃርኩ፣ ኣብቲ ሕብረተሰብ ስዊድን ማለት እዩ፣ ጓል 16 ዓመት እየ ስዊድን ኣትየ። ሙሉእ ሓበሻ ኣይኮንኩን፣ ሙሉእ ስዊድን ኣይኮንኩን፣ ካብ ኩሉ ካብ ብዙሕ ነገር ተማሂረ ማለት እዩ። ሕጂ ኣነ እንታይ ይፈቱ ነይረ መስለኩም? ኣነ ከም ሱዓድ ማለት እዩ፣ ኣብ ገዛ ይኹን ኣብ ስራሐይ ይኹን፣ ቅድሚ ሕጂ እውን ነጊረኩም ነይረ፣ ኣብ መስጊድ ይኹን ኣብ ዝኸድክዎ ምስ ክርስትያን ዝረኽቦም መሓዝተይ ድዮም ዝፈልጦም ወላ ምስ እስላም ድዮም፣ ኣነ ከም ኣነ ሓንቲ ዓይነት ሰብ እየ ክኸውን ደሊ። ኣነ ከዓ መብዛሕትኡ ሰብ ኣብዚ ዓዲ ዘሎ ዝፈልጠኒ እንተሓቲትኩሞ ካልእ ነገር ኣይብለኩምን እዩ፣ ኢላ ሓደ ዓይነት ተዘይኮይኑ። እስልምና እዩ ናተይ ኢንትረስት፣ ብኡ ክነብር እየ ዝደሊ። ምስቲ ዝቐርቦ ከዓ ብናተይ ኢንትረስት እዩ ዝፈልጠኒ። ኣነ ከም እስላመይቲ ብተኻእለ መጠን እስልምና ኣብ ህይወተይ ከተግብሮ ዝፅዕር፣ ሙሉእ ብሙሉእ ይገብሮ እየ ክብል ኣይክእልን እየ፣ ለኣኑ ፐርፌክት ኣይኮናን ማለት እዩ፣ ጎደሎ ኣለና ኩሉ ግዜ። ላኪን ከምኡ እየ ዝፅዕር ኣነ። ምክንያቱ ኣነ ክልተ ሰብ ሰለስተ ዓይነት ሰብ ክኸውን ኣይደልን እየ። ምስቲ እስላማይ ካልእ ገፅ ክኸውን፣ ምስኡ እስላማይ ክመስል ነይረን። ኣብነት ሕጂ መስጊድ ዝመፅኣ ክመፃ ከለዋ መስጊድ ገለመለ ደኒነን ገለመለ ይኣትዋ፣ ንእሽተይ ከለና ማለት እዩ፣ መናእሰይ ከማና ደኒነን ገለመለ፣ ሓፊረን ገለመለ ይኣትዋ። ሕጂ ኣብ ከተማ ክረኽበን ከለኹ ተጠሊዐን ይኸዳ። ሕጂ ኣነ ይገርመኒ፣ ንምንታይ ከምኡ ይኾና? ንምንታይ ኣብቲ መስጊድ ክኸዳ እንከለዋ፣ ያዕኒ ከም ተፈለየ ቦታ መልክዕ ከተርኢ ስለ ዘለካ፣ ሰብ ስለ ንሰብ ኢልካ ኮንካ ትገብሮ። እቲ ዲንካ ንነብስኻ እዩ። ኣብ ዝኾንከ ቦታ ንረቢ ፈሪሕካ ኢኻ እምበር ንሰብ ክኸውን የብሉ። ኣነ ከምቲ ኣነ ዝገብሮ ኣብ ዝኾነ ቦታ ዝገብሮ፣ ከምኡ እየ ክኸውን ዝደሊ። ሕጂ እንታይ እዩ ዘርእየካ? እቲ ሰብ እንታይ ይብለና? ኣብቲ መስጊድ ተኾንካሲ በቃ ከምዚ ምሽ ኣለካ፣ ሃይማኖተኛ መሳላይ ገለመለ ክተርኢ ኣለካ። ኣብቲ ነፃነት ካልእ ዘለዎ ቦታ ከዓ ካልእ ኮንካ። ኣነ ከምኡ ደስ ኣይብለንን። ምስ ማንም ሰብ፣ ወላ ምስ ስዊድናውያን ወላ ምስ ካልኦት፣ ልክዕ ከምቲ ኣነ ምስ ማንም ምስ እስላማይ ሓወይ ዝኾነ ዝኾኖ ምስኦም እውን በቲ ናተይ በቲ ክቕበሉኒ ዝኽእሉ ማለት እዩ። ኣሎ ዘይቅበሉኒ ቦታታት ዘይሕወሰሉ ማለት እዩ። ዘይደልይዎ ነገራት፣ እንድሕር ምሳይ ዘይከይድ እንድሕር ኮይኑ ይገድፎ ማለት እዩ። እንታይ እየ ክብለኩም ደልየ? الصدق مع النفس፣ ምስ ነብስኻ ንቐደም ሓቂ ክትከውን ኣለካ። ያዕኒ تصدق مع نفسك። ኣነ እንታይ እየ ዝደሊ? ከመይ ዓይነት ናብራ እየ ዝደሊ? ከመይ እየ ክኸውን ዝደሊ? ምስ ሰብ ከመይ እየ ክኸውን ዝደሊ? ከምቲ ሰብ ዝደልየኒ ድየ ክኸውን ዝደሊ? ወላ ከምቲ ረቢ ዝደልየኒ ድየ ክኸውን ዝደሊ? ከምቲ ኣነ ዝኣመንኩሉ ድየ ክነብር ዝደሊ? ኣነ ካብዚኦም ጸዓዱ ተማሃርክዎ፣ ስዊድን ይኹን ዋላ ካልኦት ተማሃርክዎ እንታይ እዩ? እንድሕር ብሓደ ነገር ኣሚንካሉ፣ ከምቲ ዝኣመንካሉ ክትነብር እዮም ዝብሉኻ። በቃ ኣነ እምነተይ፣ እቲ መርገጸይ፣ እቲ ዓላማ ናሃተይ እዚ እንድሕር ኮይኑ ብኸምኡ እየ ክነብር ዝደሊ። ሰብ ከዓ ብኸምኡ እዩ ክፈልጠኒ ዝደሊ፣ ኣብ ኣዱንያ ወኣብ ኣኼራ። ገሊኡ ግን እንታይ ይኸውን መስለኩም? ሙጃመላ ይገብር። ምስቲ ኣስላማይ ክኸውን ከሎ በቃ ከምቲ እስላማይ ዝፈትዎ ክኸውን ይደሊ። ምስቲ ካልእ ሕብረተሰብ ክቐርብ ከሎ ከዓ ወይ መሓዙት ድዮም ወይ ገለ ድዮም ወይ መሳርሕቱ ከዓ ልክዕ ንዓኣቶም መሲሉ ንዕኦም ክሕጉስ ይፅዕር ማለት እዩ። ሌ ንምንታይ? ንዓይ እኮ ካልእ ሰብ ከምኡ ኣይገብረለይ እዩ። እስከ ሱዓድ ኣይትፈትዎን ነገራት እዚታት እዚ ሃይማኖታ ኣይፈቕደላን ኢሉ እኮ ንዓይ መፂኡ ከምቲ ኣነ ዝደልዮ እኮ ኣይኮነለይን እዩ። ስለዚ ንምንታይ ኣነ ከምኡ ዝኾነሉ? ትራኸብ ዘራኽበካ ነገራት ብዙሕ ስለ ዘሎ ግን ጸገም የብሉን። ስለዚ እንታይ እዩ እቲ እምነት፣ እቲ ስድቅ፣ እቲ ሓቂ ምዃን፣ ሓቀኛ ምዃን ምስ ኩሉ ክኸውን ኣለዎ። ምስ ነብስኻ ክጅምር ኣለዎ፣ ኣብ ገዛኻ ክጅምር ኣለዎ፣ ኣብቲ ሕብረተሰብካ ኣብ ዝኸድካዮ። ንስኻ ሽዑ ወላሂ ሰላም ኢኻ ትነብር። ሰብ ሓቀኛ ብምዃኑ ተጸሊኡ እኳ ናቱ ጉዳይ እዩ። ኣነ ሰብ ክፈትወለይ ኣይኮነን ጻዕሪ ናተይ፣ ኣነ ረቢ ክፈትወለይ። ረቢ ፈትዩለይ እንድሕር ረቢ ተቐቢሉኒ ዓለም ምሉእ ተጸለአኒ ወላ ሓንቲ ኣይመስለኒ። ምኽንያቱ ንዓይ ሰብ ኣይኮነን፣ ላ ውላደይ ወላ ሰብኣየ ወላ ሓወይ ወላ ሓፍተይ ኣይኮነን የውመል ቅያማ ዝጠቕመኒ፣ ረቢ ጥራይ እዩ ዝጠቅም። ስለዚ ብኸምዚ መልክዕ ሓደ ሰብ መርገጹን እንታይነቱን ደፊሩ ምስ ማንም ክቐርብ ክጽዕር ኣለዎ። ሓደ ካብዚ ባህሎም ዝነበረ እዚ እዩ ማለት እዩ። ቀጺሉ እንታይ ነይሩ መስለኩም? እንታይ እዩ ዝበሃል እዚ ምግያሽ፣ إكرام الضيف وهو إطعامه، وهو من الكرم الذي يحمد صاحبه عليه ويحمد له ويثنى به عليه، فجاء الإسلام بتقريره وتأكيده، إذ قال الرسول صلى الله عليه وسلم: من كان يؤمن بالله واليوم الآخر فليكرم ضيفه. ሕጂ ጋሻ ማለት እዩ። ንኣብነት ሕጂ ኣብዚ መደብ እዚ ኣሕዋትና ካልኦት ወላ እኳ እዚ ብዛዕባ እስልምና ናይ ሙስሊሚን ኮይኑ፣ እዚ መደብ እዚ ክነቕርብ እንከለና ኣጋይሽ ዝኣተዉ ካልኦት ከዓኒ ንሕና ከምቲ ግቡኡ ልክዕ ጋሻኻ ኣኽቢርካ ኢኻ ትቕበሎ፣ ኣኽቢርካ ትሕዞ፣ ኣይትጸርፎን። ጋሻ ክመፀካ ከሎ ገዛኻ ወላ ፀላኢ ኢኻ ኮይኑ ከማኒ፣ ኣብ እስልምና من كان يؤمن بالله واليوم الآخر فليكرم ضيفه። ضيفه ክብል ከሎ ሕጂ ጋሻ እዩ። ጋሻ ኣስላማይ ጋሻ ይብል ኣሎ ሓዲስ? ኖ። ጋሻ ማንም ጋሻ ይምፃእ፣ እቲ ናይ ጋሻ ግቡእ ክገብረሉ ኣነ ግዴታ እዩ ዝኸውን ከም ኣስላማይ ማለት እዩ። ፅቡቕ ምግቢ ቀሪበ ትዘለኒ ማለት እዩ። ብፈገግታ፣ ኣብሽሩ መርሓባ እተው ተፈደሉ ኢለ፣ ሻሂ ቡና ኢለ፣ ዘድልዮም ሕቶ እንድሕር ኣሎ ሕቶኦም ተቐቢለ ከምዚ እዩ ዝብል። እስልምና ምስ ኩሉ ተወሃሂዱ፣ ተቐራሪቡ ዝነብር ሃይማኖት እዩ። ግን ንሕና ግን ብኸምኡ ንርድኦ ዲና ወላ ኣይንርድኦን እዩ። ስለዚ ኢክራም ደይፍ፣ ጋሻ ምኽባር ማለት ንዝኾነ ኣስላማይ ግዴታ እዩ። እዚ እንታይ ሽሙ ይኮነን፣ ከም ድላይካ ኣይኮነን፣ ግዴታ። ምክንያቱ ሓደ ካብቲ ናይ እስልምና من كان يؤمن بالله واليوم الآخر፣ ብረቢ ዝኣምን ሓደ ተኮይኑ፣ ብየውም ቅያማ ኣኼራ ዝኣምን ሰብ እንድሕር ኮይኑ فليكرم ضيفه ኢሉ ረሱል ዐለይሂ ሰለም። فيكرم، رواه البخاري። እዚ ከዓ ሓዲስ ሰሒሕ እዩ። ጋሽኡ የኽብር፣ ኢክራም ይግበረሉ፣ ፅቡቅ ገይሩ ይቀበሎ፣ እዚታት ማለት እዩ። እዚ ከዓ ቅድሚ እስልምና ይገብርዎ ነይሮም። ኣጋይሽ ብጣዕሚ እዮም፣ ጋሻ ዝበሃል ብጣዕሚ እዮም ዝፈትዉ ነይሮም። ብሕልፊ ገያሻይ ክመፆም እንከሎ እንዲኦም መግቢ ቀሪቦም ከማን ኩሉ ግዜ ገያሻይ እስከ ተልዩ ረኣዩልና ይበሃል ነይሩ። ንሕና ኣብዚ እዋን እዚ ጋሻ ከይመፀካ ማዕፆኻን ቴሌፎንካን ኩሉ ተዓፆ። እንኳን ዶ ንዓ ጋሻ መፂኡ ምሳና ብልዒ ተዝሻርከና ወይ ተዝማቐለና ዝበሃል ነገር የለን። በዓል ወለድና ከዕልላና ከለዋ ቀደም ስብሓንላህ ወላ ብዙሕ ፍልጠት ዘይነበሮም፣ ግን እዚ ባህሊ እዚ ኣብኣቶም ኖርማል እዩ ነይሩ። ጋሻ ክበሃል ከሎ ብጣዕሚ ክቡር እዩ። መጀመርታ ጋሻ ዝመፀ ዘለካ ክባር ነገር እዩ ሰብ ዝሓርደሉ። ደርሆ ድዩ፣ በጊዕ ድዩ፣ ገለ ድዩ፣ እቲ ዘለዎ ቡና የፍልሕ። ያዕኒ ኣቀባብላ ክነግረኩም ኣይክእልን። ንሕና ሕጂ ርኢኹም እዚ ናይ ሱልጥን ዓለም ኣብ ኩሉ ቦታ ኖርማል ኮይኑ፣ ዓድና ክንከይድ ከለና፣ ኣነ ቅድሚ 20 ዓመት፣ 25 ዓመት ክንከይድ ከለና ኣቀባብላ ዝነበረ ኣብቲ ቤተሰባትና ክነግረኩም ኣይክእልን። ሕጂ ብዚ እዋን እዚ ከድካ ግን፣ ኣቲኻ ካብቲ ኣብ ዓዲ ኣብ ኣዲስ ኣበባ ኣቲኻ መሰለን ወላ ዕሙመን ኣብ ኢትዮጵያ ኣቲኻ ተወፂኻ ከማኒ መፂኻ ከድካ ነርካ ሰብ ኣይፈልጥን። ከድካ ጠብዓን ሰላም ትብል ቤተሰብ፣ ግን ከምቲ ቀደም ብሃንቀውታ ዝቕበለካ ዝነበረ፣ መርሓባ ኢሉ እቶ ንዓ ብላዕ ስተ ቅረብ ዝነበረ ሎሚ ከምኡ የለን። ንምንታይ? እቲ ናይ ሲቪሊሳሽን እዚ ናይ ምዕባለ ናይ ኤሮጳ ኣብኡ ይኣትው ኣሎ። እቲ ጠባይ ዝነበረ ንሳቶም ንባዕሎም ከማን ግዜ የብሎም ነንሕድሕዶም ክነግሩኒ ከለዉ ኣነ ይብሎም ብጣዕሚ እዩ ዝሕዝን፣ ያዕኒ ሃገርና ከምዚ ምዃኑ ብጣዕሚ እዩ ዝሕዝን ኣነ ይብሎም። ይብሉኒ ሱዓድ ንሕና እኮ ሕጂ ንራኸብን ዘለና ነንሕድሕድና እንኳን ዶ ጋሻ መፂኡልና ክንቅበል። ምክንያቱ ኣብቲ ናይ ስትሬስ ዓለም ኣትዮም ንሳቶም ከማን። ገዛ ከስርሑ ካብ ባንኪ ልቓሕ ኣለዎም፣ ገለ ኣለዎም፣ ልክዕ ከምዚ ናህና ላይፍ ኣትዩ። ምክንያቱ ምዕባለ ክመፅእ እንከሎ እቲ ናይ ምዕባለ ብምሉኡ ፓኬት እንድሕር ወሲድካዮ ዋላ እቲ ሕማቕን ፅቡቕን እዩ ዝመፅእ ማለት እዩ። ቀደም ግን፣ ጋሻ መፂኡ፣ ከድካሲ ኣታ በጃኹም ይኣኽለና እንዶ ዝዕድመ ኢኻ ትብል ነርካ። ካብቲ ሓደ ገዛ ናብቲ ሓደ ገዛ ናብቲ ሓደ ገዛ ትዕደም፣ ኣብቲ ምሳሕ፣ ኣብቲ ድራር፣ ኣብቲ ገለ፣ ኣብቲ ገለ። ስብሓንላህ የለን። ሕጂ እዚ ከምኡ ዝበሃል ነገር የለን፣ ተሪፉ። ስለዚ ኣብ ኩሉ እዩ ድማ ከምኡ። ኣነ፣ ብዘይ ምግናን ማለት እዩ። ጌጋ እንተልየ ኣርሙኒ፣ ላኪን ኣነ ኣብቲ ሕጂ ከይደ ክሪኦ ከለኹ ግን ካብ ብዙሕ፣ ካብ ቀደም ኣትሒዘ ዋላ ቆልዑ ተናእሽተይ ደቀይ ሒዘ ስለ ዝመላለስ ስለ ዝነበርኩ፣ ኢትዮጵያ፣ ከመይ ከም ዝነበረ፣ ከመይ ከም ዘሎ ሕጂ ብጣዕሚ ፍልልዩ፣ ክነግረኩም ኣይክእልን። ግን እንታይ እዩ እዚ ፅልዋ እዚ? ኣብ ዓለማዊ ፀልዋ ዘሎ እዩ። ኣብ ሓደ ቦታ፣ ኣብ ሓደ ቦታ ጥራይ ኣይኮነን። ስለዚ፣ እዚ ዋጅብ ናይ እስልምና እዩ። ነዚ ንኸይተርፍ ከዓ ሕጂ፣ ምሳሌ ንኣብነት ቀደም ኣብ ዓድና ማለት እዩ፣ ከድካ ጋሻ ስቕ ኢልካ ኢኻ ትበፅሖ ነርካ፣ ሰላም ትብሎም ገለ። ሕጂ ግን ናይ ግድን ክትድውል ኣለካ፣ ተዘይተቐቢሎምኻ ወላ ከድካ ማዕፆ ኳሕኳሕካ ዝኸፍተካ የለን። ወላ ሰራሕተኛ ትኸፍተካ ግን ኣይትእትወካን እያ። ሰራሕተኛ ተልያ ከማኒ ወይ ዘብዐኛ ተልዩ ወይ ገለ ኣይእትውካን እዮም። ማዕለሽ፣ የለውን፣ ሰብ ገዛ የለውን ትበሃል። ድሕራይ ትኽፈቱ ተባሂሎም ናይ ግድን ንሶም እዙዛት እዮም። ቀደም ከምኡ ዝበሃል ነገር የለን። ኣብ ዝኾነ እዋን ትኸይድ ሰላም ትብል። ጠብዓን ቀረባ ሕሩር ተኾይኑ ናይ ግድን ትኸይድ ኢኻ። ግን ኣነ ዝብል ዘለኹ ብሓፈሽኡ ማለት እዩ። ብሓፈሽኡ እና ረቢ ንኸይር ይመልሰልና። ብዘይ ሓደ ነገር ኣይኮነን ረብል ዓለሚን እዚ ኣብዚ ፀገም እዚ ብፂሑና። ብጣዕሚ ምቁርራፅ ኣሎ፣ ምጭኽኻን ኣሎ። ሰላምታ ተሪፉ። ረሱል ዐለይሂ ሰለም ሰላም በልዎን ትፈልጥዎን ዘይትፈልጥዎን ኢሉና። ንሕና ግን ኣብዚ ንመሚ፣ ንመን ኢና ሰላም ንብሎ፣ ንመን ኢና መሰጅ ንልእኸሉ፣ ንመን ኢና ከመይ ኣለኻ ደሓን ደለኻ ንብሎ፣ መን እዩ ዝሓተልካ? እዚ ሕጂ እንዳመመኻ እዩ ኮይኑ ዘሎ። فنسأل الله حسن الخاتمة، نسأل الله السلامة. እንታይ ከኣ ነይርዎም ድማ ጽቡቕ፣ الوفاء بالعهود وعدم نكثها ومهما كلفت من ثمن، وهو خلق سام شريف، وجاء الإسلام بتقريره وتأكيده. قال تعالى: والموفون بعهدهم إذا عاهدوا. ኣብ ቁረይሽ ከኣ ቅድሚ ሕጂ ቃል እንድሕር ኣትዮም፣ ፕሮሚስ እንድሕር ኣትዮም፣ ፕሮሚሶም ፍጹም እንታይ ዝበሃል፣ ኣይጠልሙን እዮም። እወ፣ ኣይጠልሙን እዩ ዝበሃል። ምጥላም፣ እታ ቃል መጺኣትለይ። ኣይጠልሙን እዮም። ምጥላም ዝበሃል ነገር የለን። ንኣብነት ሕጂ ከምዚ ክገብረልካ እየ ተይሉ እኮ ሓደ ሰብ፣ በቃ ቃል ኣትዩ። ንሕና ሕጂ ኣብዚ እዋን እዚስ ከመይ ኢና ንጠላለሞ ዘለና? ያ ኣላህ፣ ያ ኣላህ፣ ያ ኣላህ ዘብል እዩ። እንኳን ዶ ንኢ ዘይትፈልጦ ሰብሲ ኣብ ሰብኣይን ሰበይትን ዘሎ ሽግራት፣ ከም ትፈልጥዎ ኣብዚ እዋን እዚ ስጋብ ክንደየናይ ምጥልላም ከም ዘሎ፣ ብጣዕሚ፣ ብጣዕሚ ዘሰክሕን ዘሕዝንን ዘጉህን እዩ ዘሎ። ኩሉ ምጥልላም በቃ ኮይኑ፣ ኩሉ ምጥልላም። እና እሳቶም፣ والموفون بعهدهم إذا عاهدوا ኢልዎም ረብል ዓለሚን። بيان صفات المؤمنين في سورة البقرة። ኣብ ሱረት ኣልበቀራ ብዛዕባቶም ኢማነኛታት ዝገልጽ ቃላቶም ወይ ድማ ፕሮሚስ ዝኣተዎ ወይ ድማ ዓህድ። ዓህድ እንታይ ማለት እዩ? ስምምዕ ትኣትዎ፣ ትሰማማዕ ማለት እዩ። ንኣብነት ኣነ ንስኻን ሓንቲ ካምፓኒ ከፊትና ንሰማማዕ፣ ፍርቂ ንዓይ ፍርቂ ንዓኻ ከምዚ ወይ ኣብ ተፈላለየ ስምምዕ ትገብሮ ማለት እዩ። ተሰማሚዕኻ ወላ ተዘይተጸሓሓፍካ፣ ዝጸሓሓፉ ማለት ኩሎም ነይሮም ማለት ኣይኮኑን። ቃል ብቃል ብመልሓሶም ቃሎም ኣይዓጽፉን እዮም። ክሕግዘካ እየ ተይሉካ ክሕግዘካ እዩ። ክህበካ እየ ከምዚ ነገር ተይሉካ በቃ ክህበካ እዩ። እዚ ቅድሚ እስልምና ዝነበረ፣ እስልምና ከኣ ኣምጺእዎ። ሕጂ ኣብ መን ተሪፉ ማለት እዩ? ኣብቶም ኢማነኛታት እዚኦም፣ والموفون بعهدهم إذا عاهدوا። ስለዚ እዚ ነይሩ ማለት እዩ ሓደ ካብቲ ጽቡቕ ጠባይ ዝነበረ ናይ ቁረሽ። ክንደይ ደቂቓ ጌርና? ኣላህ፣ እቲ ግዜ ሪኢኹሞ ከመይ ይጎይ? 38 ደቂቓ ጌርና። نسأل الله السلامة። ስለዚ ካልእ ከኣ እንታይ ነይርዎም ማለት እዩ? احترام الجوار وتقرير مبدأ الحماية لمن طلبها وعدم خفره ወይ ድማ مهما كانت الأحوال خذله في الحديث أجرنا من أجرت يا أم هانئ وأجار المسلمين أبا العاص بن الربيع وهو مشرك حتى دخل المدينة واسترد ودائعه وأمواله وعاد إلى مكة ثم أسلم። ሕጂ ርኢኹሞ ዶ? ንኣብነት ሓደ ሰብ መጺኡ እንታይ ይሓተካ ማለት እዩ? ተዋሓሰኒ ወይ ድማ ኣብ ገዛ ሽግር ኣለኒ እሞ በጃኻ፣ ያዕኒ፣ ተዋሓሰኒ ይመስለኒ ብትግርኛ፣ ጉርብትና፣ ብጉርብትና ምክብባር ማለት እዩ። ጎረቤት ዓዲ ክኸውን ይኽእል እዩ፣ ጎረቤት ገዛ ክኸውን ይኽእል እዩ፣ ኣብ ዝኾነ ጎረቤት፣ ሩምሜት ክኸውን ይኽእል እዩ። ናይ ግድን ክከባበር ከም ዘለዎ። ስለዚ ቅድሚ እስልምና ማለት እዩ ከምኡ ይገብሩ ነይሮም። مبدأ الحماية لمن طلبها። እንድሕር ንኣብነት እንታይ እዩ ዝበሃል? ተዋሓሰኒ ዘይኮነሲ ዕቑበኒ፣ ዕቑባ ሃበኒ እንድሕር ኢልካ ሓደ ሰብ፣ ወላሂ ኣነ ሽግር ኣለኒ፣ ካብዚ ቦታ መፂአ ኣለኹ ወይ ከምዚ እንድሕር ኢሉ ዕቑባ ይሓትት፣ ኣስላማይ ይኹን ኣስላማይ ኣይኹን ሙሽሪክ ይኹን ኣብቲ እዋን እቲ ይቕበልዎ ነይሮም ማለት እዩ። مهما كانت الأحوال፣ ዝኾነ ምኽንያት ይኹን ማለት፣ ሕጂ ኣብ ጦርነት ዝግበርን ኣብ ውልቀ ሰባት ዝግበርን ፍልልይ ኣለዎ። ወላ ኣብ ጦርነት ከማን ሓደ ሰብ መፂኡ ዕቑበኒ ተይሉካ ናይ ግድን ክትዕቕቦ እስልምና የግድደካ እዩ ማለት እዩ። እንታይ ኢሉ ረሱል ዐለይሂ ሰለም? أجرنا من أجرت يا أم هانئ። ኡም ሃኒእ ትበሃል ሙሽሪክ ዕቑባ ሂባቶ። እንድሕር ኣነ ንኣብነት ሓደ ሰብ ንበል ምሳሌ፣ ሓደ ሰብ ዕቑባ ገይረ ኣነ፣ ንስኻትኩም ከኣ ካልእ ሰብ ከኣ ንዕኡ ይደልዮ ነይሩ ማለት እዩ። ሕጂ መፂኦም ክወስድዎ ወይ ክሃጅምዎ ወይ ገለ ክብድልዎ እንተደልዮም፣ ኖ፣ ኣይትሓዙለይ፣ ኣነ ዕቑባ ሂበዮ እየ። ሕጂ ኣነ ዕቑባ ሂበዮ እንተኾይነ መፂኦም ደፊሮም ወላ ሓንቲ ይገብርዎም። ኻላስ፣ እዚ ከምዚ ሕጊ ማለት እዩ ኣብቲ ዝነበረ እዋን ናሃታቶም። እስልምና ከኣ ኣኽቢርዎ። أجرنا من أجرت يا أم هانئ وأجار المسلمون أبا العاص። ኣበል ዓስ ዝበሃል ካፍር እንከሎ ዕቑባ ኢሉ ሂቦሞ፣ ናብ መካ መፂኡ፣ ካብ መዲና፣ ما هو مشرك حتى دخل المدينة፣ ናብ መዲና ኣትዩ ሙሽሪክ እንከሎ፣ ንመካ ከይዱ ኣቑሑቱ ኣምፂኡ፣ ዋላ ሓንቲ ይበልዎን፣ ዋላ ሓንቲ ይገበርዎን ማለት እዩ። وعاد إلى مكة ثم أسلم፣ ንመካ ተመሊሱ እንደገና ሽዑ ናብ እስልምና ኣትዩ ማለት እዩ። እዚ ሓደ ብጣዕሚ ጽቡቕ ጠባይ ዝነበረ፣ ንሕና እውን ክንመሃሮ ኣለና። እዚ ጠባይ እዚ ክነተግብሮ ክንክእል ኣለና። ስለዚ ሓድሽ ነገር ኣይኮነን። እስልምና ምስ ካልኦት ሃይማኖትን ምስ ዘይኣምኑን ወላ ምስ እምኒ ዝኣምኑን ወላ ምስ ዝኾነ ነገርሲ ወላ ኣይንደልን ዝበሉ ምስኣቶምሲ ሰብ እዚ ኩሉ ግዜ ሙዓመላ እንዳተቐራረበ ምስኣቶም ብዙሕ ዘራኽቦ ብቢዝነስ ድዩ ብገለ ድዩ ብገለ ድዩ እንዳተራኸበ እዩ መፂኡ። ግን ምክብባር ኣሎ። ኩሉ ግዜ እንድሕር ጠላም ዘይጠልም እንድሕር ኮይኑ ሰብ ዘኽብር ሰብ እንድሕር ኮይኑ ኩሉ ሰብ እዩ ዝፈትዎ። ሰራሐተን ማንም ሰብ ይኹን እንድሕር ጽቡቕ ጠባይ ዘለዎ ኮይኑ ዘኽብረካ ተኾይኑ፣ ወላሂ ኣነ ክርስትያን ስለ ዝኾነ ኣነ ክጸልኦ እየ ኣይጸልኦን እየ። እንታይ ጸልኦ? ስቕ ኢልካ እኮ ኣይኮነን፣ መጽልኢ ምኽንያታት ኣለካ። ስቕ ኢልካ ኣይኮነን ብዝኾነን ዘይኮነን ሰብ ዝጽላእ። ሓደ ሰብ ከማኒ ኣብ ውሽጡ ጽልእን ሕቕድን ከራህያን ከምዚ እንታይ ሽሙ ሒዙ ክነብር ከማን ንባዕሉ እውን ጥዕንኡ ጽቡቕ ኣይኮነን። ግን ኣለዎ ቦታ ቦታ። እንሻኣላህ ክንመጾ ኢና። ኣብ በዚ ሲረት ረሱል ዐለይሂ ሰለም ኩሉ ክነግረና እዩ። እዚ ሓደ ወዲእና ማለት እዩ። ሓምሻይ ከዓ الصبر والتحمل حتى قالوا تجوع الحرة ولا تأكل بثديها وجاء الإسلام فزاد هذا الخلق قوة ومتانة في القرآن اصبروا وصابروا وفي حديث من صبر ظفر። እዚ ከዓ ኣብ ቁረሽ ትዕግስቲ ዝበሃል ብጣዕሚ ነይርዎም ማለት እዩ። ትዕግስቲ ይገብሩ፣ ሰብሪ ይገብሩ ዝኾነ ሽግር። ንኣብነት ሕጂ ኣብኣቶም ጓል ኣንስተይቲ ወላ ሽግር ጸገም እንዳሃለዋ ቆልዑት ሒዛ ኢኮኖሚ ተሸጊራ ገንዘብ ኣድልይዋ ፍጹም ከይዳ ነብሳ ኣይትሸይጥን እያ። ነብሳ ሕማቕ ኣይተወድቕን እያ ንገንዘብ ክተምጽእ ኢላ። ያዕኒ ላ ተቢዑ ልሑራ፣ ያዕኒ ሑራ ማለት ሲ ነጻ ጭዋ ዝኾነት ሰበይቲ ኣይትረክስን እያ። ንጠቕሚ ኢላ ኣይትረክስን እያ። ስለዚ ተጁዑ ልሑራ ወላ ተእኩሉ ቢተድይሃ፣ ጥምየት ሙት ኢላ፣ ወላ ተእኩሉ ቢተድይሃ ማለት እንታይ ማለት እዩ? ያዕኒ ካብ ነብሳ ካብ ኣካላታ ተጠቒማ ብልዒ ተምጽእን እያ። ነብሳ ሸይጣ ኣይተምጽእን እያ። ስለዚ እስልምና መጺኡ ኸኣ ነዚ ጠባይ እዚ ኸኣ ኣጸቢቑ ኸኣ ከም ዝጸንሕ፣ ያዕኒ ከም ዝዋቀር፣ ያዕኒ ገይርዎ ኣብቲ ሕብረተሰብ። እሱ ቁርኣን እንታይ ኢሉና? እስቢሩ ወሳቢሩ፣ ያዕኒ ሰብሪ ግበሩ፣ ትዕግስቲ ግበሩ፣ ትዕግስቲ ግበሩ ምስ ጸላኢኹም፣ ትዕግስቲ ግበሩ ምስ ሓሳድኩም፣ ትዕግስቲ ግበሩ ምስ ዘጋጠመኩም ሽግራት ኣብ ህይወትኩም፣ ብደቅኹም፣ ብሰበይትኹም። ሓታ ደቅኻ ከማኒ ከሕምሙኻ ይኽእሉ እዮም። ኩሉ ሰብ መዓስ ኮይኑ ብውላዱ ተሓጒሱ ዝኸይድ ኣብዚ ዓለም? መሰለን፣ ያዕኒ ሰብሪ የድልዮ፣ ትዕግስቲ የድልዮ። ኩሉ ሰብ ኣይኮነን ሰብኣይ ብሰበይቱ ተሓጒሱ። ክንደይ ሰብ ሓዳር ዝገብር ግን ተሓጒሱ ዝነብር ኣይኮነን። ግን ትዕግስቲ ይገብር ንቆልዑት፣ ንገለ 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 እንዳበለ ማለት እዩ። ሕጂ እቲ ትዕግስቲ ኣብ ኩሉ እዩ ዝኣቱ። እንታይ ኢሉና ከዓ ሓዲስ عن ረሱል ሰለላሁ ዐለይሂ ወሰለም፣ መን ሰበረ ዘፈር፣ ሰብሪ ዝገበረ ሰብ፣ ትዕግስቲ ዝገበረ ሰብ ይዕወት መጠረሽቱ። ኩሉ ግዜ ዕዉት እዩ። ሻድሻይ ነጥቢ ከዓ الشجاعة والنجدة والأنفة وعدم قبول الذل والمهانة، وهي خلال امتاز بها العرب نساء ورجالا، وفي أشعارهم وأقصاصهم شواهد ذلك. እዚ ከዓ ኣብ ዓረብ ፍሉጥ ዝነበረ ቅድሚ ሕጂ ማለት እዩ፣ ቅድሚ እስልምና፣ ብጣዕሚ ደፋራት እዮም ነይሮም። ኣብ ጦርነት ይኹን ኣብ ሓቂ ምዝራብ ይኹን ኣብ ገለ ሸጃዓ ብኡ ፍሉጣት እዮም። والنجدة والأنفة፣ ንሰብ ይሕግዙ። ኣኒፋ ከዓ ማለት ሲ ነብሶም ኣታሒቶም ዝርኢ ይኮኑ። ምክንያቱ ስቕ ኢልካ ብዘይ ምክንያት ነብስኻ ክተታሕቶ ትኽክል ኣይኮነን። ረብል ዓለሚን በቲ ዘለካ ኣይተታሕቶን ኣይትኾርዕን ኣይትኽበርን፣ ክብሪ ክህልወካ የብሉን። ግን ኣኒፋ ነይርዎም ማለት እዩ። وعدم قبول الذل والمهانة፣ ከምዚ ስቕ ኢልካ ተረጊጽካ ንበር ኣይቅበልዎን ነይሮም። ትሕቲ ኩሉ ኾንካ ንበር፣ ሓደ ሰብ እንታይ ሽሙ እንዳዋረደካ እንታይ ሽሙ ኣይንበርን እዩ። ኣብ ዝኾነ ሪሌሽን፣ ኣብ ዝኾነ ሪሌሽን እንዳተዋረድካ ትነብረሉ ምክንያት ኣይክህልወካን እዩ። ኣብ ዕርክነት ድዩ፣ ኣብ ምሕዝነት ድዩ፣ ኣብ ሓዳር ድዩ፣ ኣብ ጉርብነት ድዩ፣ ኣብ ጉርብትና ድዩ፣ ኣብ ሃገር ንሃገር ድዩ፣ ኣብ ገለ ድዩ፣ ተኸባቢሩ ሰብ ክነብር ኣለዎ። ኣማ ذل ومهانة፣ ኩሉ ግዜ እንታይ ሽሙ ከም ሰብ ከም ዘይኮንካ፣ ትሕቲ እግሪ ሰብ እንዳኾንካ ግን ኖ፣ ኣይቅበልዎን ነይሮም ንሳቶም። እስልምና ከዓ በርዱ እዚ ነገር እዚ ከምኡ ክኸውን ከም ዘይብልና ነጊሩና ማለት እዩ። ንሃቶም ከዓ ብግጥሞም ድዮም ወላ ኣሰብኡት ወላ ኣንስቲ፣ ኣንስቲ ከይተረፈ ብጣዕሚ እየን ተባዓት ነይረን። ከማና መሲልኩም? ሰበይቲ እኮ ብዚ እዋን እዚ ሕጂ ወፅያ ንክትዛረብ ከማነይ፣ ያዕኒ ክንደይ ክንደይ እንታይ ሽሙ እዩ ሽግር ዘጋጠማ። ከኢኑ ንሳ መልሓሳ ክትጥቀመሉ የብላን ዝብሉ ሰባት ኣለዉ። ሰበይቲ ስለ ዝኾነት ከምኡ ዝበሃል ነይሩ። ክንደይ ገጠምቲ ነይረን ኣብ ቁረይሽ ክነግረኩም፣ ቅድሚ እስልምና ክንደይ ዓበይቲ ገጠምቲ ሽዕር፣ ሽዕር ገጣማይ ማለት ከ ኣብ ሓደ ሕብረተሰብ ፕሮፌሰር ማለት እዩ። ኣብቲ እዋንቲ ብዓረብኛ ማንም ሰብ ክገጥም እንከሎ ብጣዕሚ ስማርት ዝኾነ ሰብ ግጥሚ ከተሓሕዝ ብግጥሚ እዮም ዝገልፅዎ ነይሮም ህይወቶም። ሓንቲ ሰበይቲ ሓዋ ክሞታ ከሎ ዝገጠመቶ ግጥምታት ተመሊስኩም ኣሽዓር ኣልዓረብ ኣብ ግጥምታት ናይ ዓረብ ተመሊስካ ናይ ቀደም ክተንብብዎ ከለኹም ብጣዕሚ እዩ ዝገርመኩም። ብሰብኣያ ትፈትዎ ክትገጥም ትኽእል፣ ብገለ ክትገጥም ትኽእል። ያኒ ኣነ ሕጂ ኣብዚ እዋን እዚ ደቂ ኣንስትዮ ገጠምቲ ብዙሓት ዝሰምዐለን ዘርእየለን ብዓረብኛ ማለት እየን ደቂ ሱዳን እየን። ሱዳናውያን ብዙሕ ካልኦት ሃገራት እውን ኣለዋ። ኣብ ሓበሻና ግን ኣለዋ ኣኪድ ይህልዋ ኮነ ኣነ ዘይፈልጠን። ንምንታይ እዩ እቲ ሕብረተሰብና ኩሉ ግዜ ነታ ጓል ኣንስተይቲ ትሕቲ እግሩ ረጊፅዋ ስለ ዝኸይድ? ክትምዕብል ኣይትኽእልን እያ፣ ክትደፍር ኣይትኽእልን እያ፣ ክትዛረብ ኣይትኽእልን እያ። መንነታ ያኒ ኩሉ ግዜ ትሕቲ ኩሉ እንዳገበረት ትነብር። እዚ ሓታ ኣብ ቁረይሽ ጋና ቅድሚ እስልምና ከምኡ ነይረን ማለት እዩ። ምስቲ ሕብረተሰብ ይፀቕጠን ነይሩ እንድዩ፣ ከምቲ ሕጂ ዝበልናዮ፣ ቅድሚ ሕጂ ዝበልናዮ ደቂ ኣንስትዮ ብጣዕሚ ፅኡናት እየን። ምስዚ ኩሉ ግን ነይርዎን ከ ኣንስታት። ስለዚ በዚ ይፍለጡ ማለት እዮም። ካልእ ጠባይ ከዓ እንታይ ነይርዎም? احترام الحرم الأشهر الحرم بعدم القتال فيها إلا لضرورة وتأمين الوافدين إلى الحرم ولو كانوا ذو سوابق من الشر. እዘን ኣርባዕተ ወርሒ ኣሽሁር ልሑሩም ዝበሃላ ማለት እየን። ኣብ እስልምና ሙሓረም፣ ረጀብ፣ ሻዕባን፣ ረመዳን ድዩ ወላ ቅድሚ ኣላ እተን ኣርባዕተ ወርሒ፣ المهم ኣሽሁር ልሑሩም ዝበሃላ ኣብዚ ጦርነት ኣይግበርን፣ ሕማቕ ስራሕ ቅድሚ እስልምና እንከሎ ከይተረፈ ኣብ መካ ዝመፅእ ሰብ ይሕግዝዎ፣ መግቢ ይህብዎ፣ ይተሓባበርዎ። ኣብዚአን ኣዋርሕ እዚአን ፍፁም ጦርነት በቃ ከምዚ ተኸበራ ኣዋርሕ ነይረን ማለት እየን። تحريم نكاح الأمهات፣ ኣዴታት ኣይምርዓውን ነይሮም። اغتسالهم الجنابة፣ ጀናባ ሓታ ቅድሚ እስልምና ከምዚ ሰብኣይን ሰበይትን ተራኺቦም ኣብ እስልምና ሕጂ ናይ ግድን ሰብኣይን ሰበይትን ክሕፀቡ ኣለዎም። ሙሉእ ነብሶም ሱና ኣሎ ተሓፃፅባ ማለት እዩ። ጀናባ ይበሃል። ጀናባ ንምንታይ እዩ ጀናባ ዝበሃል? ካብ ዚክር ናይ ረብን ካብ ቁርኣንን ስለ ትርሕቕ ርሒቑ ማለት እዩ። ጀናባ ተጀኒቡ ናብ ጎኒ ኮይኑ፣ ምክንያቱ ኣብቲ ርክብ ምስ ገበሩ ማለት እዮም ሰብኣይን ሰበይትን። ንኣብነት ሕጂ ብዚ ረመዳን ኣብ መዓልቲ ጾም ኣይፍቀድን እዩ። ምስ ኣፍጠረ ግን ሰብኣይን ሰበይትን ክራኸብ ረብል ዓለሚን ፈቂድሉ ማለት እዩ። እቲ ርክብ ምስ ገበሩ ናይ ግድን ክልቲኦም ክሕፀቡ ኣለዎም ነብሶም። ብሓንሳእ ማለት ኣይኮነን፣ ብሓንሳእ እውን ክሕፀቡ ይኽእሉ እዮም። ግን ኣብ ባህላይ ሰብኣይ ይኹን ሰበይቲ ይኹን ክልቲኦም ክሕፀቡ ኣለዎም። ቁስሊ ይበሃል፣ ቁስሊ ጀናባ። እዚ ይገብሩ እንታይ ማለት እዩ? ሙሉእ ጠብዓን ኣብ እስልምና ሱና ተወሲኽዎ ምስ ውዱእ ገለ፣ እሳቶም ግን ቅድሚኡ እውን ይገብሩ ነይሮም። እስልምና መፂኡ ኣፅኒሕዎ። ድሓር المداومة على المضمضة والاستنشاق እንታይ ከዓ ነይርዎም ድማ? ኣፍካ ምጉፅቋፅ፣ ኣፍንጫኻ ከምዚ ውዱእ ክንገብር ከለና ማይ ንጉፅቁፅ ኣፍና ወኣፍንጫና ማይ እቲና ከዓ ነፅርዮ። እዚ ከዓ ኣብኣቶም እውን ልሙድ ነይሩ ማለት እዩ። السواك والاستنجاء وتقليم الأظافر ونتف الإبط። ቅድሚ እስልምና ሲዋክ ይገብሩ ነይሮም፣ እዚ መመወፂ ስኒ ማለት እዩ። الاستنجاء ከዓ ሽንቲ ቤት ኮይዶም أجلكم الله ጠሃራ ብማይ ገይሮም ይፀርዩ ይሕፀቡ ማለት እዮም። እዚ ቅድሚ እስልምና ዝነበረ እዩ። ኣብነት ሕጂ ንሕና ሰብ ክፀርፉና እንከለዉ ከም ትፈልጥዎም ኢሎም ይፃረፉ ማለት እዮም። ላኪን እሱ ምግባር ማለት ዓውራኻ ወይ ድማ ሽንቲ ቤት ኣቲኻ ቁፅሪ 1 ድዩ ቁፅሪ 2 ጌርካ ብማይ ክትሕፀብ ከለኻ እቲ ጠሃራ እቲ ፅርየት እዩ፣ ፀፈት እዩ። ስለዚ እዚ ከይተረፈ እሳቶም ይገብሩ ነይሮም፣ እስትንጃእ ማለት እዩ። ጠብዓን እስትንጃእ ብዘለካ ማለት እዩ። ቅድሚ ሕጂ ማይ ተደዮ ነይሩ፣ ብወረቐት ድዩ ከምቲ ዝነበረ ከምቲ ግዜኡ ማለት እዩ። وتقليم الأظافر፣ ኣፃፍሮም ከዓ ይሰዱ ነይሮም። እዚ ቅድሚ እስልምና ከይተረፈ። ሕጂ ንሕና ኣብ ደቂ ኣንስትዮ ባህሊ መፂኡ ዘሎ ፅፍርኻ ምንዋሕ። ፅፍሪ ምንዋሕ ማለት ብእስልምና ንኻልእ ከም ድላዩ፣ ላኪን ኣስላመይቲ ሰበይቲ ፅፍራ ኣንዊሓ፣ እዚ ናይ ሸያጢንን ናይ ጅንን ቦታን እዮም ዝኾኑ ማለት እዮም። መልክዕ ብምፅፍሪ ምንዋሕ ኣይኮነን። እስልምና ፅሉእ ገይርዎ። ሓደ ካብቲ من سنن الفطرة ናይ ግድን ፅፍርኻ ክትሰዶ ኣለካ። ቀፂሉ ዋላ ኣብ ጃሂልያ ከማን ይገብርዎ ነይሮም። እንደገና ከዓ ونتف الإبط፣ ድሓር ከዓ እዚ ትሕቲ ኢድካ ማለት እዩ። እንታይ እዩ ዝበሃል? ጨጉሪ ዝወፀሉ ማለት እዩ። ትሕቲ ኢድካ ዘሎ ኢብጥ ይበሃል። እሱ ከዓ ጨጉሩ ተልግሶ ማለት እዩ። እዚ ሓደ ማለት እዩ። መበል 12 ከዓኒ ኣልኺታን ልልኣጥፋል፣ ምኽንሻብ ማለት እዩ። ንደቂ ተባዕትዮ እዩ ዝብል። ኣብቲ እስልምና ግዴታ ንደቂ ተባዕትዮ ይኸውን። ኣብ ሱና ዝብሉ ሰባት ከዓ ንደቂ ኣንስትዮ ከዓ ከፍዲ ይብሉ። ያኒ ንእሽተይ ነገር ግን፣ ቅድሚ ሕጂ ኣልዒለልኩም ነይረ ኣነ ብዛዕባ ናይ ምኽንሻብ ንደቂ ኣንስትዮ ብዙሕ ሽግር ስለ ዘምፅእ። ኣብዚ ግን ኣብዚ መፅሓፍ እዚ ጠብዓን ዝገልፆ ዘሎ ብዛዕባ ሲረት ረሱል ስ ሰለም ወልኺፋድ ልልበናት ቅድሚ ሕጂ እንታይ ኢና ንብል ዘለና? ቅድሚ እስልምና ዝገብርዎ ዝነበሩ ማለት እዮም። ንደቂ ኣንስትዮ እውን ካብቲ ናሃተን እዚ ክንሸብ ማለት እዩ ንእሽተይ ነገር የልግሱለን ነይሮም ማለት እዩ። 13 ከዓ ቀጥዑም የድ ሳርቅ ልዩምና፣ ዝሰረቀ ከዓኒ የማናይቲ ኢዱ ይቆርፅዎ ነይሮም። እዚ ቅድሚ እስልምና ኣብ ጃሂልያ እንከሎ፣ እስልምና ጠብዓን መፅኡ ኣቕሚጥዎ እዩ። ንዑ ከዓኒ እዚ ኣልሕዱድ ዝበሃል ኣለና። ሕዱድ ዝበሃል ሕጊ ኣብ እስልምና ኩሉ ግዜ ዝፍለጥ ማለት እዩ። ንዝሰረቀ ኢዱ ይቁረፅ፣ ዚና ዝገበረ ብእምኒ ጌርካ ረጅም ይግበር፣ ንቀዝፍ ልሙሕሰናት ዝገበረ ይጅለጥ። ንሕና ኣይሕፍረናን እዩ እስልምና። ከምኡ ማለቱ ናይ እስልምና ምጭካን ማለት ኣይኮነን። ክርድኦ ኣለዎ ሰብ እቲ ሕጊ ንሱ እስልምና ቁርኣን ንምንታይ እዩ ከምኡ ገይርዎ ክፈል ተፈሊጡ ኣይገርሞን እዩ። ስለዚ እዚ ነይሩ ማለት ይመስል ቅድሚ እስልምና። فهذه جملة من العادات الحسنة الحميدة። እዚ ፅቡቕ ጠባይ ዝነበረ ማለት እዩ ኣብቲ ጃሂልያ قبل الإسلام، وإنها إن لم تكن عامة في كل فرد فإنها الطابع العام في غالبيتهم ولو إرادة الاختصار وثقة القارئ فيما نقدمه ኢሉ ማለት እዩ። ሕጂ እንታይ ኢሉ? እቲ መብዛሕትኡ ዝነበረ ህዝቢ ዝገብሮ ቁረይሽ ማለት እዩ፣ ከምኡ ዝገልፅ ማለት እዩ። وحسبنا في ذلك أن أبا سفيان بن حرب لما حضر عند هرقل ملك الروم بالشام وسأله عن النبي صلى الله عليه وسلم لم يكتمه شيئا مما سأله عنه، مع العلم بأنه ما زال مشركا في حرب مع الإسلام والمسلمين. ሕጂ ኣቡ ሱፍያን ጋና ከይስለመ እንከሎ ናብ ሂረቅል ምስ ከደ ማለት እዩ፣ ናብዚኦም ሩም፣ ናብቲ ንጉስ ናይ ሩም ምስ ከደ ብዛዕባ እስልምና ብዛዕባ ረሱል ስ ሰለም ምስ ሓተቶ እቲ ሓቅነቶም ዘርእየና ማለት እዩ። ማዓይኖም ፀላእቲ እዮም። ኣቡ ሱፍያን ጋና ኣየስለመን ነይሩ። ፀላኢ ናይ ረሱል፣ ፀላኢ ናይ ሙስሊሚን እዩ ነይሩ። ግን ምስ ሓተቶ ሩም ናይ ሂረቅል ሓላፊ ወይ ድማ ንጉስ ናይ ሩም ምስ ሓተቶ መን እዮም፣ እንታይ እዮም፣ እንታይ እዩ ሙሓመድ ኢሉ ምስ ሓተቶ ስ ሰለም እታ ዘላ ሓቂ ተዛሪብዎ። ስለዚ ሓቂ ምዝራብ ናሃቶም ጠባይ ከም ዝነበረ እዩ ዘርእየና። ወላ ፀላእቲ እንዳሃለዉ ናይቲ ፀላኢ ሓቁን ዘይሓቁን ያኒ ልክዑን መልክዑን ገይሮም እዮም ዝዛረቡ። ሙሽ ስኢልካ ሸፊንካ እዚኣቶም ከምዚ እንዲዮም ምክፋእ ገለመለ የለን። ስለዚ ካብዚ ንመሃረሉ ብዙሕ ነገራት ኣሎ ማለት እዩ። እቲ صفات الذميمة كالحميدة لا تخلص كاملة لأية أمة من الأمم مهما كان رقيها أو انحطاطها، وإنما العبرة بالحالة الغلبة فقط. فمن غلبت الصفات الحميدة كان المجتمع راقيا صالحا، ومتى غلبت الصفات الذميمة كان المجتمع هابطا فاسدا. ሕጂ ኣብ ሓደ ሕብረተሰብ ክበሃል እንከሎ እቲ ዝበዝሕ ሕብረተሰብ ኢኻ ትርኢ። ናይቲ ሓደ ሓደ ኣይኮንካን ትርኢ። ንኣብነት ሕብረተሰብ ናይ ስዊድን ኣነ ከም ዝተቐመጥኩሉ ተመክሮ ዘለኒ 30ን ገለን ዓመት ማለት እዩ። እቲ ሲስተም ብምሉኡ እኳ ዋላ ተዘይፈለጥክዎ ብመጠኑ ዝፈልጦ ማለት እዩ። ስጋብ ሕጂ ሓቂ ፀሓይ ፅላሎም ንብሎም ማለት እዩ ስዊድናውያን። ነቲ ሰብ ብተኻእለ መጠን ንኩሉ ሰብ በቲ ዓዳላ ገይሮም ከንብርዎ ይፅዕሩ ማለት እዩ። ስጋብ ሕጂ ከም ማንም ሰብ ኬድካ ኣብ ዝኾነ በቲ ሕጊ ኢኻ ትፍረድ ማለት እዩ። ትኽክል ተጌርካ ሓቂ ናትካ ከይተረፈ። ካልእ ይትረፍ ዝገርመኩም እንድሕር ንኣብነት እዚ ናይ እንታይ ሽሙ ክንከፍል ከለና ሕጂ እዚ ዓመት እዚ ክንከፍል ኢና ናይ መጠረሽታ ዓመት ንኸፍሎ ናይ ግብሪ ማለት እዩ። ምሳሌ ይመፀካ ማለት እዩ። እንድሕር እቶትካ ብዙሕ ነይሩ መልስ ዝብል ይመፀካ። ክንድዚ እቶትካ ነይሩ እቲ ናይ ግብሪ ውሕድ ስለ ዝኸፈልካ ዝያዳ ክፈል ይብሉካ ማለት እዩ። ትኸፍል፣ ናይ ግድን ትኸፍል። ተዘይከፊልካ እተን ውሕዳት ዝነበራ እንዳበዝሓ እየን ዝኸዳ። እቲ ካልእ ድማ እቶቱ ውሕድ ዝነበረ ጎዲሉ ኢሎም ዝኣመኑሉ ማለት እዮም። ተበዲሉ ወይ ተበዲሉ ዘይኮነሲ ዝግብኦ ኢሎም ዝኣመኑሉ ከዓ ይሰድሉ። 20,000 ድዩ፣ 30,000 ድዩ፣ 5,000 ድዩ፣ ወላ 200 ይሰድሉ። ደስ ኣይብለካ? ምክንያቱ በቃ ብሓቂ ትፍረድ ከም ምዃንካ እቲ ኣብ ዝኾነ መንግስቲ ቦታ ዝኸድካዮ ሲ ልክዕ ከም ማንም ገይሩ ከም ዝፈርደካ ስለ ትፈልጥ ደስ ይብለካ። ስለዚ ስጋብ ሕጂ ብከምዚ ነይሮም ኣሎ። ኣሎ ቦታታት ከዓኒ ዝዕምፅሉ ቦታ ኣለዉ ማለት እዮም። ፐርፌክት ዝበሃል ሕብረተሰብ የለን። ውሽጢ ውሽጢ ሲስተሙ ክትሪኦ ከለካ ወላ ብሓፈሽኡ እቲ ሲስተም ጌጋ ክኸውን ይኽእል እዩ። ወይ ከዓኒ እንዲዮም ሕጂ ዝገርመኩም ወፃእተኛ መፂኡ ብዙሕ ነገር ክፉእ ምሂርዎም ንዓኣቶም ከማን ጉቦ ዶ እንታይ ዶ እንታይ ዶ ንሕና ቀደም ስዊድናውያን ጉቦ ክበሃል እንከለዉ እቶም ዓበይቲ ፖለቲካውያን ኣብ ላዕሊ ዘለዉ፣ እዞም ናይ ዓበይቲ ገንዘባት፣ እዞም ብብዙሕ ጉቦ ወሲዶም ኮራፕሽን ዝገብሩ ብዛዕባኦም ጥራይ ዝሰምዕ ነይሩ ሰብ። ሕጂ ግን ሓታ ወሪዱ ናብቲ ታሕቲ ሕብረተሰብ ወሪዱ ናብቲ ደረጃ ኮሚን ድዩ ገለ ድዩ በፂሑ። እዚ ከምስታት ዓይነት ቀደም እንኳን ዶ ጉቦ ክቕበለካ ፊዮሪ ሒዝካሉ ክትከይድ ኣይቅበለካን እዩ። ምክንያቱ ስርሑ እዩ ዝገብር ዘሎ ኣብቲ መንግስቲ። ገለ ነገር ሒዝካሉ ክትከይድ ትኾንካ ንሕማቕ ስለ ዝጥርጠር እምበኣር ንገለ ነገር ስለ ዝበሃል ኣይቅበለካን እዩ። ሕጂ ግን ብውሽጢ ውሽጢ ብዙሕ ነገር ክግበር ተጀሚሩ። ስለዚ ንሕና ልክዕ ከምቲ እቲ ሕብረተሰብ ንዓና ፅልዋ ዝገብረና፣ ንሕና እውን ሒዝናዮ ዝመፀና ናይ ተፈላለየ ሃገራት ናይ ተፈላለየ ዓዲ ሕማቕ ነገር ነቲ ሕብረተሰብ ፅልዋ ጌርናዮ። ናይ ግድን እዩ ኣብ ሓደ ሕብረተሰብ እስኻ ትፅሎ ንስኻ ንኻልእ ሰብ ትፀሉ ማለት እዩ፣ ወይ ብሕማቕ ወይ ብፅቡቕ። ስለዚ ከምዚ እዩ ዝመስል እቲ ንመሃረሉ። ካብዚ ከዓ لما جاء الإسلام هو دين الله عز وجل لا يقبل دينا سواه، أقر العادات الحسنة ورغب فيها ووعد عليها بحسن المثوبة حتى أصبحت دينا يتقرب بها إلى الله። ሕጂ እንታይ እዩ ዘርእየና? እስልምና በዚ ናይ ቁረሽ ዝነበረ ኣብ ዝኾነ ሕብረተሰብ፣ ኣብ ስዊድን ሕብረተሰብ፣ ሓበሻ ሕብረተሰብ፣ ሶማል ሕብረተሰብ፣ ኣሜሪካ ሕብረተሰብ፣ እቲ ፅቡቕ ጠባይ ዝበሃል እስልምና ኣይቃወሙን እዩ፣ ምስኡ ይወሃሃድ ማለት እዩ። እቲ ሕማቕ ጠባይ ዝኾነ ከዓ እስልምና ዘይቅበሎ ከዓ ምስኡ ከዓ ይጋጮ ማለት እዩ። ሕጂ ኣብቲ ዝጋጨወሉ ቦታ ኣብቲ ሕብረተሰብ ዘለኻዮ እስኻ መፍትሒ ትፍትን ማለት እዩ። ምክንያቱ ኩሉ ሰብ ክትቅይሮ ኣይትኽእልን ኢኻ፣ ኩሉ ሕጊ ክትቅይሮ ኣይትኽእልን ኢኻ። ግን እሳቶም እውን ያዕኒ ረቢ የቕንዮም ኣብ ብዙሕ ነገራት ዝገርመኩም። ንኣብነት ሕጂ እዚ ሕጂ ሰላም ኣይትበሃሉ ዝበሃል ዘሎ፣ ሰላም እንኳን ዶ ምስ ወዲ ተባዕታይን ጓል ኣንስተይቲ ሲ ምስ ኩሉ ሰላም ኣይትበሃሉ ተባሂሉ ተሪፉ። እንታይ ኮይኑ መስለኩም? ቀደም ንሕና ኣብ ዝኾነ ቦታ ከድካ ማለት እዩ፣ ኣብ ስራሕ ወይ ዶክተር፣ ሰበይቲ ንወዲ ተባዕታይ ስለ ዝኾነ ሰላም ኣይብለካ እንተኢልካ ብጣዕሚ ዓቢ ነገር ይወስድዎ ነይሮም። ሕጂ ኣብ ስራሕ ከይደን ኣስላም ተሓጀባ ስለ ዝኾና ወይ ሰላም ስለ ዘይብላ ስራሕ ይኽልክልወን። ገሊአን ኣለዋ ኣብ በዓል ጀርመን፣ ኣብ ዝተፈላለየ ዓዲ፣ ወላ ኣብ በዓል ስዊድን ዝኸሰሰኦም ማለት እዩ። ከሲሰን ፍርዲ ቤት ንዓኣተን ሓቂ ሂብወን። መብቲ ከም ዘይብሎም እሳተን እዚ ናይ ውልቀ ስራሕን ክሰርሓ ተሸፊነን ድየን ሰላም ኣይንብልን ክብላ መብተን ስለ ዝኾነ፣ ንዓኣተን እቲ ፍርዲ ቤት ግን ንዓኣተን ሓቂ ሂብወን ማለት እዩ። ስለዚ እንታይ እዩ ዘርእየና? እቲ ሰላም ዘይምብህሃል ሕጂ መፂኡ ርኢኹሞ ግዴታ ኮይኑ ሰላም ኣይምብሃል ምኽንያት ኣለዎ እስልምና። ጓል ኣንስተይቲ ምስ ወዲ ተባዕታይ ሰላም ዘይምብሃል ብኢድ ምጭባጥ ማለት እዩ። ሙሽ ሰላም ከመይ ኣለኻ ሓወይ ደሓን ደለኻ ገለ መለ ኣይክልክልን እዩ። ግን ሓንቲ ሰበይቲ ንሓደ ሰብኣይ ኢድካ ምጭባጥ ረሱል ሰለላሁ ዐለይሂ ወሰለም ኣይገብሩን። ኣብ ብርሑቕ ሕጂ ከምኡ ተጀሚሩ ኩላ ህዝበይ ከምዚ እንዳበለት ሰላም ትበሃል ወይ ድማ ኣብ ርሑቕ ሰላም ትበሃል። ሱብሓነላህ። ሕጂ ሰብ ኖርማል ገይርዎ እንተኾይኑ ደኣ ሕጂ ደኣ ተቐቢልዎ። ኣብ ሙስሊሚን ክኸውን ከሎ ክንደይ ነገር ሕማቕን ጽቡቕን ይዝረብ ነይሩ። ናይ ግድን ኮሮና ሕማም ክመጸና ኣሎና ክንቅበሎ ማለት እዩ ከምኡ? ሱብሓነላህ። ብጣዕሚ እዩ ዝገርመኩም። እና ከምዚ እዩ ዝመስል፣ ኣብቲ ሕብረተሰባት ኣብ ኩሉ ግዜ ኣብ ዝኾነ ሕብረተሰብ ዘራኸበካ ዘጋጭወካ ክኸውን ይኽእል። ኣነ ሓበሻ ሕብረተሰብ ኩሉ ነገር ምስ ናተይ ዲን ዝኸይድ ዘይኮነ ምስ ዘድልየኒ ዝኸይድ ይቕበሎ፣ ምስ ዘየድልየኒ ናይ ሓበሻ እዩ ኢለ ኣይገብሮን እየ። ናይ ስዊድን ባህሊ እንድሕር ምስቲ ዲነይ ዘይዋቃዕ ኮይኑ ናይ ስዊድን ባህሊ እየ ዝመርጽ። ምኽንያቱ እቲ ቀንዲ ኣብቲ ህይወትና ትኽክል ክኸውን ዘለዎ እቲ ዲንና እዩ፣ ሃይማኖትና እዩ። ረቢ ይፈትዎ ድዩ ኣይፈትዎን፣ ረቢ ይድግፎ ድዩ ኣይድግፎን፣ ረሱል ሰለላሁ ዐለይሂ ወሰለም ገይርዎ ዶ ኣይገበሮን፣ በዚ መልክዕ ኢና ክንከይድ ዘለና። أسأل الله سبحانه وتعالى أن يتقبل منا صيامنا وقيامنا። ሸር ግበርዎ ሓደራ። ኮመንትኹም ዳሕራይ እየ ከንብቦ። ንኩሉ ሰብ ክተብፅሑለይ ፈትኑ። ኣብ ዩቱብ ኣቲኹም እውን ሳብስክራይብ ግበሩ። ኩልኹም ብጣዕሚ እየ ዘመስግነኩም ኣሕዋተይ፣ ኣሕዋተይ ብሃይማኖት፣ ኣሕዋተይ ብደቂ ሰባት፣ ኩልኹም ጽቡቕ ዝጸሓፍኩም ወላ ሕማቕ ዝጸሓፍኩም እንተሊኹም ከማነይ ንሕና ኩሉ ግዜ ኣሕዋት ምዃንና ኣይተርፈናን። ከምቲ ዝበልናዮ ሓደ ኣቦና ኣዳም ኣደም፣ ሓንቲ ኣደና ሂዋን ሓዋእ። ስለዚ በዚ ጥራይ ንክንፋቐር ከማነይ እኹል እዩ ንዓና። ኣብ ዝመፀ መድረኽ ስጋብ ንራኸብ ኣብዚ ክፍለየኩም እየ። ዱዓ ኣይንረሳሳዕ፣ ብሕልፊ ኣብዚ ክቡር ዝኾነ ወርሒ ማለት እዩ። ዱዓ ኣይትረስዑኒ። ዱዓ ንነብስና፣ ነቶም ኣምዋትና ዝሞቱ ረቢ ይርሓመሎም። ንኩሉ ሰብ፣ ካብዚ ዘሎ ድማ ኩሉ ሰብ ካብዚ ዓዘቕቲ እዚ ክወፅእ ከዓኒ፣ ካብዚ ተዓፂቡ ገገዝኡ ኮፍ ኢሉ ጭንቀት ዘሎ ሰብ ከዓ ረቢ ከውፅኦ፣ እቲ ዝነበረ ናብራ ናይ ቅድሚ ሕጂ ክምለሰልና ኩላትና ዱዓ ንግበር። ረቢ ይሓግዘና፣ ረቢ ይሓግዘኩም። ኣላሁመ ኣሚን። ኣነ እንድሕር ፅቡቕ ተዛሪበ ካብ ናይ ረቢ ሓገዝ እዩ። ሕማቕ ተተዛሪበ ከዓኒ ካብ ነብሰይን ካብ ሸይጣን እዩ። ረቢ ዓፉ ይበለኒ። بارك الله فيكم. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.